بايتمتوني بلولاي عمق بحري حصاري رئن بيد سلسة فخري وآخر زيت منزشن اندوازا وكا قفلا ديتتامي مكانزا دقيم خجسة تيالا من كبيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا قلبي بالانتقالات بالين عيني المزمان كما يدمع زراتك زكم بيدمك زرب أفانا يبتصف إذنا إزناناتي عمبابا يلا لا قربا أورماي نساس يلا لا قربا ناطق خون كوي تحاريني سبيت عقلك من زعفني أنا بدامي وحس فقنا سبعقي بلون كفلا دينا نسا مالي كبرتي زامد راويت جنتي بطبع بجخو كم زاد بلاني أفضراوي علمي ماني وربيو أبكني يستاح مرك المئة دفئي بالكندا زحب الله تمر بلي كم أملي كم تأملي نسايا والولي نسايا والولي نسايا والولي نسايا والولي لسا مالي كبرتي زامد راويت جنتي كبت وابا جفو كم تطول عليك أفضراوي علمي من يرميو أبكتي ستاح ملك المئة دفئي بالكندا سلام تقطعتنا الشانل كما تخونوا تبوك تكونوا ناي وترو تمنيتنا بحقنانيو لومون كم وترو أقداسن وانا وين تحسوتات هزنا لكم قريبنا لنا كسام موداتنا إذا مدى مسانا كتصنحوا بخبرنا نعدمكم لايك قبروا شير قبروا كومنت صحافوا نابلنا كان زخاخركم إنا نتوم تقبروا لما كل جزينا مسجد ناتكم حجز أنا زي شانل يعبيون ويونيتكمو دحري تبوك حجز كيركم تسرحنا عبيه خيد اندحر حاجه زيهبكم لما سبنا دخمي خيد مالتيو ابزت رايدي كونه اب كل ميدياتاتنا يتهاجراوي ويونا ايرترا ميدياتات كعبيلكم تدليو حجزو استفعل لايك مقبارون عباي حجزيا كومنت غيركم لما ميدياتاتنا نعبيك خيديو بزيك على العالم نايلومي ازيا قداسي ابزوانا زفصم زلو نغرات كنرينا مجمريا بزيك كنجمرمو شعو مورنا بتناتنا نغربنا كيدنا U.S. envoy has revealed that the latest version of a peace plan proposed by the United States has been rejected by both of Sudan's warring factions. That's the paramilitary Rapid Support Forces and the country's army. President Trump said last week that he would bring an end to the conflict, which erupted in 2023 over a power struggle, which has led to ethnically motivated mass killings, mass displacement, and nationwide famine. Sudan's army has denounced the participation انتاي يونان سمع زلنا زي حدا كابتي ازي قداسي ان زغصن زلور things that are happening right now اجي كاب غزينا بغزي ان تقاير زمت زل بوليتيكايو دونالد ترامب دحر مسناي نغوس ناي سعوديا نغوس دحر مرخابو غداي ناي سودان قدابنتي بو ويون اتوكري بو كسرح مخانو بغلتي قالاتيو دحريو اتسرح نابتم تحتيو زلو نبع المسات بلوس اتي سينيور ادفايزر ناتو مسكده ابتناي قدم فيش سيركل ابتناي قدم حشويه تمليسو اتتري ودلو مسات بلوس ما اب امارات كيدوم سي امارات تزراري ببني امارات بزطعم منقد كفاتحو فتينو سراويت سودان منقس السودان دما بقلتي ريجكت يروي نصي غونه تكونتات مالت زي اين قبلونينا بمبال كم تري وزلهم سودان نزي كونتات زي كم زي قبلو مجمريات وتحضروا مرحنا جير نيرو دحر دما ات منقستي بمنقدي تي منقسنا السودان دما تاكيبو از غدايزي نعنا زواص ايكونن بمبال نصي غولو يزبال زلو سلازي اذا غدايزي حجنا بيك كيديا بخمي كشرف يا خنرينا غداينا السودان عزيز تحلال خ غدايو بزح شجرات زلويو بزح الاخلاق زلويو كنبهال سمعنا لنا كمتري ودلهم Sudanese government rejects حميت ceasefire سلازي بمنقدي امارات استقبرن بامارات انجينير زخونه مخانو زنقرليو سلازي
كابز حجنا بينا خنكيد سلمن تايوخ تسراوي السودان نزك نسقو خيلو دلو من البات اتنا امريكا لوخ اي بحق ديوني سودان زي ربح سلازي قبري كمو كون كيلو مجمريا اتي مسات بلوس انتاي غيرو قد ما مسمعنا امارات زبلو زلو نسمع ابسينين قريبهم زعبات قداي زبلو سمعوا these continued allegations about the UAE's support for the RSF materially, militarily and politically, for example. These are allegations that have been refuted in the past time and again by the UAE. Can you be quite clear about the UAE's interests or interest in Sudan? I think our position اجي ازات رواد لومبيك اندرسن تبالنا سينن غازيتنيا فول كونتكست كرداكم اب امارات كوفز بالاتيا ويون حدا چنفرناتنا امارات يا سلازي نا امارات زياده نعزه قلح حبريتا كتب تخل ولا سينين يكون ولا قلقونت ميدياتات بفلايت مين ستريم ميديا كل غزي بغنزب استغزا ميدياتات بزرب بحمد ما يمسقعوا سلازي انتهت بلو زلا اجي اسكدز صورة خون حبريتا كتبنا فتن امارات اف سودان تاي ربحي زلوا انتاي مرقص يزلوا نزي دونالد ترامب زبقسو زلو كنتات كبخميا تريو زلا زبل زرباي زيجي بحكي بعد الامارات بزحت نزي نغرات زي امريكا نتتقملو شطاراتات بلا غيرو ميم انبيبو مزلو بلا غيرو دونالد ترامب دما كمي غير كاتمزمزو صبو غيرو زفلطو وي راي واجي تملس كما يمثل السودان دما امن قراقرو خغت فاز خليو غونو كال وسان دما حليفلو كريينا نسون بخمين السودان كصلوا 5 Sudan. I think our position is very clear. I mean, unconditional ceasefire, humanitarian pause leading to a permanent ceasefire, and this should be unconditional. It should happen now. And I think humanitarian support on a massive scale to Sudan. Today we are the second largest contributor to humanitarian aid in Sudan after the United States, and we want to scale up. I think جنتاي تبل زلوهم تري وزلوهم زيتي ابي امخاري بريزنتاوا امخاري اب غداينا السودان دما حتى قداماي تتقاسنا اماراتيو انتاي تبل زلو ناي دونالد ترامب صاوعيت ناي سلامن مقراص ناي تخسن كم دما رديت نابت بوتاتات نكاتو زغبرو بزي قد كنت تقبلنا لنا نفس وقت فاكال دما بزي قد كنت تقبللو من تاني تابع الحزب زورد زلو شجرن سقاي تطون خبل زي دما كونديشنز ويكا زخون يوم قد كنت زدلي كونن نحنا دحر امريكا كالاي زبلصي ابركتو زلناينا سبعاوي ابركتو اب غداينا السودان زلناينا نسو دما بزلا على درجه قصلينا ندلي እና በለይ ዝዛረብ ዘሎ ዝኻ ናይ بحكم تحت سريحهم زلو ስለዚ ነቲ ሰራዊት ናይ ሱዳን ከምኡ ድማ መንግስቲ ሱዳን ፀረ ሰላም ምዃኑ ክፍለጠሎም ወይ እውን ክስራሐሉ እዩ እንታይ ማለት እዩ ኣሜሪካ ዘበገሰቶ ዶናልድ ትራምፕ ዘበገሶ ናይ ሰላም ተበግሶ ሰራዊትን መንግስቲ ሱዳንን ይነጽይግዎ ስለዚ ንሳቶም እዮም ሰላም ዘይደልዩ ዘለው ብግምጣሉ ሕሜቲ እቲ ትማል ግብረ ሽበራ ናይ ጆኖሳይድ ሓይሊ ኢሎም ባዕሎም ኣሜሪካ ጠቂሶም ዑመር አልበሽር ከለውን ብብዙሕ ነገር ብሕማቅ ጠቅስዎን ክሳብ ሕጂ ድማ መዛግብቶም ዘሎ ንዕዑ ከም ሓደ ንሰብኣዊ መሰላት ዝቕበል ገይሮም ንሱ ነቲ ናይ ምቁራፅ ናይ ተክሲ ተቀቢልዎ ከም ዘሎ ብወለንቱ ድማ ናይ 3 ወርሒ ምቁራፅ ተክሲ ገይሩሎም ብባል ዲዛይንድ ነቲ ሰራዊት ሱዳን መንግስቲ ሱዳን ከም ዝወድቕ ወይ እውን ሽግር ከም ዝፈጥር ጎኑ ነዚያ እናገብሩ ከሎ እቲ ሕልቕላቕ ናይ ፖለቲካ ክርዳኩም እዚ ንኤርትራ ብዙሕ ግዜ ዝገበርዎ እዩ ሕጂ ኣብ በዓል ሱዳን ንሪኦ ስለ ዘለና ግን ክገርመኩም ክኽእል ኣለዎ እዚ ኣብ ዝሓለፈ እንታይ ለርእየኩም ነይረ ኣብ ኢማራት ሚድያ ናይ ኢማራት ኣብ ሱዳን ዘሎ ሓይሊ ወይ እውን ሰራዊት ሱዳን ከም ሓደ እስላማዊ ኢስላም ብራዘርሁድ ናይ ከም ሓማስ ኣብ እስራኤል ዘሎ ገይሮም እዮም ዝዛረብሉ ዘለዉ ኢለኩም ነይረ ስለዚ እዚኣቶም እስላማዊ ጥርኑፋት ዝኾኑ ድማ ብናይ ግብረ ሽበራ ደረጃ ክትጥቀሱለዎም ንኣብነት this is a very sophisticated plan ኣመና እዚ ክነግረኩም ከለኹ ኣነ ይግረም እቲ ፖለቲካዊ ርቃት ዝኸድዎ ኣቀዲሞም ኣብ ሚድያ ኣርቲክልስ ኣብዚ ከም ጻልኩም ከለኹ እቲ ኣርቲክልስ መበገሲ ናይ ፖሊሲ ናይ ኣሜሪካ ስለ ዝኸውን እዩ ኩሉ ነገር ኣገባብ ኣለዎ ኣብ ኢኮኖሚስት ድዩ ኣብ ገለ መለ ክወፁ ከሎ ነገራት ንፖሊሲ ንክገብሩ ቅድመ ኩነት ገይሮም ይጥቀምሉ ስለዚ ኣብ ዝሓለፈ ብተደጋጋሚ ብመንገዲ ሚድያ ናይ እስራኤል ብመንገዲ ሚድያ ናይ ኢማራት ይብሉ ነይሮም እቲ ኢስላም ብራዘርሁድ ዝበሃል ሓደ መበገሲ ናይ ግብረ ሽበራ እዩ ስለዚ እቲ ናይ ኢስላም ብራዘርሁድ ዝበሃል ከም ናይ ቴሮር ኦርጋናይዜሽን ሌበል ክኸውን ኣለዎ ይብሉ ነይሮም እጂ ድማ እዚ ሞስሊም ብራዘርሁድ ዝበሃል ዴዚግኔትድ ቴሮር ኦርጋናይዜሽን ዝብል ብኣሜሪካ ተዋሂቡ ኣሎ ኢማራትን እስራኤልን ድማ ነቲ ሰራዊት ናይ ሱዳን ሞስሊም ብራዘርሁድ እናበልዮም ዝጠቕስዎ ስለዚ እታ እገዳ ናበይ ክትወርድ እያ ናብ ሰራዊት ሱዳን ንኸውርድዋ ዝኸድዋ ዘሎ መንገዲ ኢና ንርኢ ዘለና ናይ ብሓቂ ዘሕዝን ኩነታት እዩ ስለዚ ከም ትሪእዎ ዘለኹም እዚ መዓስ ወፂኡ ነይሩ
Senate Foreign Relations Committee Chairman زي Jim Risch تبحال مالتيو كم صحافة عملات مجمع White House سايل صحيف نيرو President Trump is securing America by confronting the Muslim Brotherhood's international network, which fuels terrorism and destabilization campaigns against U.S. interests and allies in the Middle East. لذي Muslim Brotherhood زبهالو ناي قبر شبرا label هو مالو terrorist organization وكا designated terrorist organization زبل قصل هو مالو زغانا منيو إماراتن إسرائيل نابل على سراوي السودان كاز دفوا زلو ساعة لذي نتي سراوي السودان ناي terrorist organization designation كوين بوما بزح قرا قبل علتي سراويت كور كم زخل مالتي او بتبصح يلنجن اتكونتات نابي قصو يخي كم زلو اتي دونالد وايت هاوس كومز بلت تناي سنت فورين ريليشن ما تقبل انت بلالو دونالد ترامب نزي ستيبز بموسادو ناي بحقت حقسي امريكاوين دما زكلاخليو those in Muslim Brotherhood who call for violence against the United States and use their organization to stir up hatred against Americans deserve to be designated as terrorists. لذي ذا قبر الشبراء designation ويون مرقح كم قبر الشبراوي تكالات بال مسوز التحاحاس قد سخونة قداي زلو. لذي نابو قص أمن خوز دو زوسد زلو يزدما بزيادة إمارات تدفع له زنبرت يعني نوح من سراوي السودان ناي Muslim Brotherhood يو ناي إسلاماوي رفنات زلو organization ياتولون يرا كم نريد زلنا دما اتي نوعو كقبر زخل دما تستيف نريا لنا بزي سلازي ترى ابزن تايبلز انيو درو تكونتات ابي قصو يتاساسر كم زلو سمو We have clearly come and said these are two warring parties. So needless to say, one of the warring parties will take a position against what the UAE is calling for, and that is basically a transition to civilian rule. This is really the UAE position, and we've stated it once, twice, and clearly these are quite principled position, and it's difficult for one to argue with. Now coming back to the interests So انتاي زبل زلو اب قداينا السودان دما نحنا انتاينا ندليلو كلتا جنرالات وين كلتا وتهدراين حيلتات يوم زواغو زلو كلتا يوم دما نتهاجر كوكو عصر واوي كم حضر واي بلومن سلازي نا امارات مرقص ابزي كلتا يوم كاف سلطان تاليوم سيفيلاو منغست كخون اللو يزبل زلو سلامتايكم زبل زلقه እዚ ቀሊል ንዓታቶም እቲ ኢማራት ገንዘብ ስለ ዘለዎም አቅሚ ስለ ዘለዎም ሎቢ ስለ ዘለዎም ክልቲኦም ወታደራዊ ሓይልታት እንተተኣልዮም ነቲ መንግስቲ ብቐሊሉ ንክቋፀርዎ ዝቐለለ ይንዖም ምክንያቱ ብዙሓት ሱዳናውያን ድሮ ባንክታቶም ኣብ ዩኤኢ ገለን ዘሎ እዮም ቶም ሃብታማት ስለዚ እቶም ናብ ሲቪላዊ መንግስቲ ክመፁ ዝኽእሉ ሲቪሊዝም እንተኮይኖም መን ዝያዳ ሰራዊት እንድሕር ካብቲ ፖለቲካ ተኣልዩ ሰራዊት ዘይከላኸለሉ መንግስቲ እንተሎ እቶም ካልኦት ኣብ ፖለቲካ ዝመፁ ሰባት ብድሕሪ መጋረጃ ንሳቶም ዝቋፀርዎም እዮም ዝኾኑ እዚ ድማ ነቲ ገንዘብ ዘለዎ ዘርብሕ እዩ ገንዘብ ክሳዕ ክንደይ ኣብ ፖለቲካ ፆታ ከም መስርሕ ከም ዝዕንቅፍ ወይ እውን ንመስርሕ ክትቋፀር ከም ዘኽእለካ ድማ ንርኢ ኣለና ብፍላይ እዚ ዲሞክራሲያዊ ኣገባብ ዝበሃል ንከምዚ ናይ ገንዘብ ናይ ደጋ ሓይልታት ብሕቡእ ተመክሮ ዘለዎም ርቀት ዘለዎ ቀጥታ ብጅቦኦም ዘይኮነ ብመንገዲ ኤንጂኦታትን ብካልእ ትካላትን ናይ ቲንክ ታንክን ገለን ገይሮም ክሰርሑ ዝኽእሉ ነቲ መስርሕ ናይ ዓለምና ተቆፃፂሮም ዘለዉ ንዓታቶም ፅቡቅ ዕድል ይዝቦም ስለዚ ናይ መወዳእታ ብዛዕባ ረብሓ ናይ ኢማራት ድማ ክዛረብ UAE in Sudan. I think primarily I want to say that they are not economic. I mean the whole Sudan gold, for example, which is part of the attack on the UAE, represents just 1% of UAE gold imports. I think on a geostrategic level is to see a unified Sudan that is basically a contributor to stability in the region, and that means we should not have really the past influence of the Muslim Brotherhood or other radical groups. And from that perspective, I think the geostrategic argument is extremely important. ብዛዕባ ጉዳይ ናይ ሱዳን ረብሓ ናይ ኢማራት ኣብ ሱዳን ከንታዩ ንዝብል ድማ ናይ ቁጠባ ኣይኮነን ማለት ቁጠባ ናይ ሱዳን ዩኤኢ ምስ ሱዳን ትገብሮ ንግዲ 1% ናይ ቁጠባና ይከውን እዩ ስለዚ ን1% ኢልና ሽምናን ወረቐትናን ከነበላሾ ኣይንኽእልና እዚ ስነ መገድ ድማ ብዙሓት ስኮላርስ እውን ዝበሃል ዘሎ እዩ ስለዚ ብመሰረቱ نحنا جو استراتيجيكاዊ ኣገዳስነት እዩ ዝኻ እስላማዊ ጥርንፍነት ከምዛ ዝብለኩም ፀናሕኩ ሕሉፋት እስላማዊ ጥርንፍነት ኣብ መንግስቲ ኮይኖም ኣብቲ ዞባ ዓብዪ ኣሉታዊ ፀገም ክፈጥሩ ይኽእሉ እዮም ቀርኒ ኣፍሪካ ይኮነ ንዖም ዝምልከት እኮ ኣይኮነን ግን ኣገይ ደጋግምኻ ኣብዘይ ቦታኻ ክትዛረብ ተኮይኑ ከም እዩ ቀርኒ ኣፍሪካ ምስ ኢማራት ዘራኽብ ጉዳይ የብሎ ኣብ ቀይሕ ባሕሪ ንኢማራት ዝምልከት ኣይኮነን خلا عالم زملكات يجن of course جنزبت لك عم تلك عالم كلنا كات مسلكة كم زلك أمريكا بقرن أفريقيا نقوم شيء تنتزارب دياتهم دما قرن أفريقيا كم دركو خيتهم جيروم يم تزارب زلوا أمين تايم مخبالي تي مودتا زي زربا خزاربا خلوا لك زي
ስማዓኒ ኣናይውን ድኻ እንድሕሪ ኮንካ who cares about you ድኻ እንድሕሪ ኮንካ ዝግደስ ሰብ የለን ማለት ክትዛረብ ትኽእል ኢኻ ገለ ክትብል ትኽእል ኢኻ ግን ድኻ እንድሕሪ ኮንካ ዓቕሚ እንተዘይብልካ ብፍላይ ከዓ ድኻን ወታደራዊ ዓቕምናትካ ድማ ልሕሉሕ እንተኮይኑ ተወዲእለ ትገይ ወላ ሽሕ ግዜ ሓቅነት ይሃልኻ ጭብጢ ይሃልኻ ሓበሬታ ይሃብካ ገለመለ መርገፂ ኢኻ ፅቡቅ ይኹን who cares ኣብዚ ዓለም እዚኣ ሓይሊ ቀዳማይ ዘገድስ ሓይሊ ወታደራዊ ሓይሊ ብፍላይ ሕጂ ዘለናይ ወታደራዊ ሓይሊ ቁፅሪ ሓደ እዩ ዝመፅእ ጎኒ ጎኒ ግን ቁጠባ ከለዋ ካልኦት ወታደራዊ ሓይሊ እውን ኣብ ቁጠባ ስለ ዝምርኮስ ስለዚ ንዓኻ ዝኣክል ወታደራዊ ሓይሊ እንተለካ ኣብ ልዕሊኡ ድማ ቁጠባ እንተወሲኽካ you can do anything you can do many things እዚ ንሪኦ ዘለና ፍተዎ ኣይትፍተዎ ተቐበሎ ኣይትቀበሎ እዚ ንሪኦ ዘለና ኣካል ናይ መስርሕ ናይ ዓለም ናይ ቁጠባ እንተተቆፃፂርካ ድማ ቁጠባን ወታደራዊ ብፍላይ ቁጠባ እንድሕር ሓያል ኮይኑ ድማ ከም ባህላዊ ማራት ነቲ ወታደራዊ ዓቕሚ ትገዞ ሰራዊት እኮ ተገዚኡ ኣፅዋር ተገዚኡ ዝኩሉ ዝፍፀም ዘሎ ስለዚ እቲ ኩነታት እዚ ንሪኦ ዘለና ናብኡ ዝኸይድ ዘሎ ኢና ንርኢ ዘለና ካብኡ ቀፂልና ሱዳን ኣብቲ ጉዳይ ናይ ኢማራት እውን ከም ትሪእዎ ዘለኹም እዚ መሳድ ብሎስ ዝገብሮ ዘሎ እዩ ስለዚ ብመንገዲ ኢማራት ተቐባልነት ረኺቡሎ ከም ትሪእዎ ዘለኹም ኣብ ኢማራት ከይዲ ነቲ ዲል ኣብ ዛዕባ ምቁራፅ ናይ ተኽሲ ዝዛረብ ዘሎ ንባዕሉ እሱ ዘገርም እዩ ብመንገዲ ኢማራት ንሕና ተቐቢልና ኢና ሱዳን እያ ተዓቢ ዘላ ክበሃል ሕጂ በቲ ካልእ ድማ እቲ ዝግበር ዘሎ ድራማታት ንሪኦ ኣለና ኩሉ እዚ ተተሓሒዙ ድማ ኣብ መወዳእታ ካልእ ሓንቲ ሪፖርት ወፂኣ ኣላ ድማ እቲ ዝበሃል ዘሎ ድማ እንታይ እዩ ናይ ኣሜሪካ ኢንቴሊጀንስ ወይ እውን ስለያዊ ሓበሬታ ናይ ኣሜሪካ ኣብቲ ጉዳይ ሱዳን ኢማራት ንRSF ትቦ ዘላ ኣፅዋር ናይ ቻይና ድሮናትን ኣፅዋርን ስለ ዝኾነ ቻይናውያን ኮላያው ብገንዘብ ዝተቆፀሩ ነቲ ኣፅዋር ኣብ ምጥቃም ተሳትፎ ከም ዝነበሮም ዝገልፅ ናይ ኣሜሪካ ኢንቴሊጀንስ ይበሃል ኣሎ ስለዚ ቻይና ናይ ፅቡቅ ሓይሊ ጥራይ ዘይኮነስ ናይ ሕማቅ ሓይሊ ተባሂሉ ንክወፅእ ዝግበር ዘሎ እዩ ብዙሕ ኣፅዋር ካብ ኤሮጳ ዝመፀ ካብ ቻይና ዝመፀ ካብ ራሽያ ዝመፀ ያ ኢማራት RSF ትቦ ዘላ ዝብል ሕጂ ድማ ናይ ቻይና ኣፅዋር ኣብኡ ተራእዩ ዝብል ዘረባ ድማ ኣብ መልክዕ ናይ ኤሮጳ ናይ እዚ ኣርቲክልስ ናይ ኣሜሪካ ክወፅእ ንሪኦ ኣለና ስለዚ እዚ ንሪኦ ዘለና እንኮላይ ንምንታይ እዩ ዝግበር ዘሎ ሽም ናይ ቻይና እውን ንምፅላብ ናይ ብሓቂ ቻይና ኣብዚ እዋን እዚ ኣብ ጉዳይ ናይ ሱዳን ንባዕላ ብሕማቅ ክትጥቀስ ዝግባእ ሃገር እያ ምክንያቱ ኣብ ሱዳን እንታይ ዓይነት ህልቂት ይፍፀም ኣሎ ራሽያ ኣብ ሱዳን እንታይ ህልቂት ይፍፀም ኣሎ ይርኢ ኣሎ ስለዚ ነቲ ወታደራዊ ነቲ RSF ዝዕጥቕ ዘሎ ሓይሊ ኣፅዋርካ ክሸጠሉ ትኽእል ኢኻ ግን ኣፅዋር ናትካ እቲ ትሸጦ ዘለካ ኣብኡ ከም ዘይጥቀም እውን ስጉምቲ ክትገብር ወይ መጠንቀቕታ ክትገብር ይግባእ እዩ ስለዚ ናይ ብሓቂ ዘይ ሓላፍነታዊ ስራሕ እውን ይረአ ኣሎ እዩ ስለዚ ኣሜሪካ ሕጂ ንሱዳናውያን ደንጊፃ ትብሎ ኣይኮነት ንቻይና ንምፅላም ትብሎ ዘላ እምበር ዝያዳ ነቲ ኩናትን ነዚ ሽግር ናይ ሱዳን ተብእ ዘላ ቁፅሪ ሓደ ኮይና ኣብኡ ትሰርሕ ዘላ ንባዕላ መን ኢኻ ትብላ እታ ኣሜሪካ ስለዚ እቲ ጉዳይ ድማ ኩላቶም ሓይልታት ድማ ብዓይኒ ዕዳጋ እውን ይርእይዎ ስለ ዘለው እቲ ጉዳይ ናይ ሱዳን እዚ ትርእይዎ ዘለኹም እዩ እቲ ህዝቢ ድማ ኣብ ዲቕ ዝበለ ሽግርን ዓዘቕትን ሕማቅ ኩነታትን ኣትዩ ከም ዘሎ እዩ ዝንገር ዘሎ ስለዚ we really sorry እቲ ደጋጥም ዘሎ ናይ ብሓቂ ድሕዝን ግን ኣብ መወዳእታ ድማ እቲ ኩነታት ነብስኻ እንተዘይተቆፃፂርካ ብፍላይ እቲ ገንዘብ ዘለዎም በዓል ዶናልድ ትራምፕ ድማ በዞም ኢማራት ኣብቶም ካልኦት በዓል ኢማራትን ካልእን እንድሕሪ ዝኾኑ ኮይኖም ዝግበር ነገር እውን ብዙሕ የለን ሓንቲ ንግረ መንገደይ ኣብዚኣ ክረቑሓልኩም ዝደልላ ስለምንታይ ድማ ነዚ ኢማራት ከም ድሌትካ ክፀልኦ ትኽእል ኢኻ ምፅላእ ኩሉ እዩ ዝኽእሎ ግን እቲ ብልሒ ናይ ጥበብ እቲ ንሳቶም ጥቀምሉ ዘሎ ሜላ ግን ክንመሃረሉ ክንከና ኣለና ስለዚ ኢማራት እንታይ እዩ ዝበሃል ዘሎ ሬኮርድ ሌቨል ናይ ሚልዮነራት ናብ ዱባይ ይመፁ ኣለዉ ናብ ኢማራት ይመፁ ኣለዉ ስለዚ ክንምንታይ ክትፀልኣ ትኽእል ኢኻ ነዚ ሃገር እዚኣ but they are doing the right they are really following the right steps ሃገሮም ድማ ማግኔት እዩ ብዙሓት ኣፍሪካውያን ሚልዮነራት ኤውሮጳውያን ሚልዮነራት ደቂ ካናዳ ደቂ ኣስትራልያ ደቂ ቻይና ደቂ ብዙሕ ሃገራት ናብ ኢማራት እዮም ዝመፁ ዘለዉ ስለምንታይ ይመፁ ኣለዉ ገለገለ ሰብ ኣለዉ ዞም ለቕባታት ገለገለ ድብሎም ሄይ ኣይትፅላዮም just learn what they are doing እንታይ ይገብርሎ እዚ ኣብ ሱዳን ዝገብርዎ ዘሎ ግን ኢልካ ብኸመይ ሚልዮነራት ናብቲ ዓዶም ከም ዝመፁ ይገብሮም ኣሎ ሚልዮንስ ን ቢልዮንስ ናይ እንግሊዝ ሓደ ካብቶም ቶፕ 10 ወይ ካብ ቶፕ 5 ዝዓበየ ሃብታም ክሳብ 20 ቢልዮን ሃብቲ ዘለዎ ካብ ዩኬ ወፅዩ ናብ ዱባይ ከም ዝቕመጥ ክፋል ናቱ ድማ ናብ ስዊስ ገይርዎ ካብ ዩኬ ወፅዩ ኣሎ ሓደ 20 ቢልዮን ሃብቲ ዘለዎ ስለዚ ክንደይ ታክስስ ኣብ ዩኬ ዝኸፍል ዝነበረ ዩኬ ግድ ባይልዋ ናብ ኢማራትን ናብ ስዊስን ከይድ ኣሎ እዚ ስለምንታይ የጋጥም ኣሎ እስከ ስምዑ እዚ ድማ እቲ ነዞም ኢማራት መራ ፍንጣጣሕ ዘብሎም ዘሎ ምክንያቱ ሃብታም ዘበለ ናብኦም እዩ ዝመፅእ ዘሎ ካብኣቶም ዝወፅእ ያለ ናብኦም እስከዚያ ከም ኤርትራውያን ንሕሰባ እንታይ እቲ ስሕበት ናይ ሃብታማት ኮይኑ ዘሎ ስምዑ ወስከ ኣክንዲ ፅልእ ጥራይስ ካብኦም ከንመሃር እንታይ ስለ ዝገብሩ ዘሎ እዩ ድመፆም ዘሎ and he'll spend more time in Dubai. But what explains this larger trend? Why are the wealthy heading to Dubai? Because it offers something that most cities don't.
no income tax, no inheritance tax, no capital gains tax. That's what makes it attractive. ሰለስተ ነጥብታት ጠቂሳትልኩም ሃብታማት ናብ ዱባይ ኣብ ረስኒ 45 ዲግሪ ሴንቲግሬድ ካብ ገዛኻ ወፃኢ ከም ድሌት ካብ ወክ ትገብረሉ ኣብ ዘይትኽእል ስለምንታይ ይኸይዳሉ ኣብ ደዘርት ሰብ ስለምንታይ ይኸይዳሉ እንተልካ ሰለስተ ነጥቢ መጀመርያ ኢንካም ታክስ ዝበሃል የለን ደሞዝተኛ እንተኮይንካ ወይ ኢንካም ኣፀሪሕካ ክትእቱ ከለኻ ታክሲ የለን ካልኣይ እጂ ነቶም ቢልዮነራት ኢንካም የብሎምን መብዛሕትኡ ግዜ እቲ ኢንካም ብዙሕ ዘገድስ ኣይኮነን ካፒታል ጌይን ታክስስ እያ ንዖም ተገድሶ ካፒታል ጌይን ታክስ ማለት ድማ ኣብ ስቶክ ማርኬት ኢንቨስት ጌርካ ያለኻ ብርክናይ ዝኾነ ካምፓኒ እስካ ወይ ገለ ገዛ ገዚኻ ኣለኻ እቲ ገዛ ናትካ ቫሊ ናቱ ኣፕሪሺየት ክገብር ከሎ ኣብ ካልእ ሃገር ካፒታል ጌይን ታክስ ኣሎ ብዙሓት ኣብ ዩኬ ንኣብነት ሕማቅ ኮሚኒታት ኣለዉ ዝነበረ እውን ይዕብይዎ ኣለዉ እዚ ካፒታል ጌይን ታክስስ ኣብ ዩኬ ኣብ ዱባይ የለን ሳልሳይ ከ ኢንሄሪተንስ ታክስስ ኣነ ንወደይ ወይ ንደቀይ ለሰይ $1,000,000 ኣለኒ ንዖም ከብርሶም እንተኮይነ ኢንሄሪተንስ ታክስ ኣብ ገሊኡ 30% 25% ይበፅሕ ኣብ ዱባይ ኢንሄሪተንስ ታክስ የለን ናይ ካብ ወለዶ ንወለዶ ዝሰግር ታክስ የለን ስለምንታይ ከዱባይ ከምዚ ክገብር ክኢሉ እንድሕር ኢልኩም ምክንያቱ እቲ መንግስቲ ዝኣክል ኣታውሎ ሓደ ካልኣይ ድማ እቲ መንግስቲ ጥሮታን ገለመለን ኣይከፍልን እዩ ውዑድ እቲ ህዝቢ ናቱ ጥሮታ ዝበሃል ድማ የብሉን ስለዚ እቲ ንህዝቢ ብዙሕ ክገብር የልካ ፈንጣሕጥራሕ እንድሕር ኢልካ እቲ መንግስቲ እንታይ ይገብር እዩ ካብ ህዝቢ ድማ ብዙሕ ገንዘብ ክወስድ ኣሎ እቶም ስለምንታይ ንሳቶም ዝተፈላለየ ዕድላት ስለ ዘለዎም ናብ ካልእ ቦታ እዮም ዝኸዱ ስለዚ ናብ ዱባይ ገፁ ፍሎክ ዝገብር ዘሎ ሰብ ንምንታይ እንድሕር ኢልካ ገንዘብ ዘለዎ ዓቕሚ ዘለዎ የዋፅኦ እዩ ምክንያቱ መብዛሕቶም ሃብታማት ገንዘቦም ኣብ ካፒታል ኢንቨስትመንት እዩ ዘሎ ኣብ ስታክ ማርኬት ድዩ ኣብ ክሪፕቶ ድዩ ኣብ ሪል ቢዝነስስ ድዩ ኣብ ኢንዱስትሪስ ድዩ ኣብ ሪል ስቴት ድዩ ኣብኡ ዘሎ እቲ ገንዘቦም ስለዚ ካፒታል ጌይን እቲ ናቶም ኢንቨስትመንት ንላዕሊ ገፁ ክዓቢ ከሎ ታክስ ኣይከፍልሉን እዮም ካፒታል ጌይን ታክስ ስለዘየለ ከምኡ ገይሩ ፀኒሑ ድማ ከመይ ገይሮም እንዳይነብሩ እንድሕር ኢልኩምኒ በቲ ዘለዎም ካፒታል ካብ ባንኪ ይልቅሑ ካብቲ ባንኪ ተለቂሖም ክሬዲት ይወስዱ እቲ ኢንትረስት ሬት ነቲ ባንኪ ዝኸፍሎ ውሑድ ስለዝኾነ ኣይከብዶምን እዩ ስለዚ እቲ ካፒታል ናቶም ኣፕሪሺየት እናገበረ ይዓቢ ናብ ደቆም ካብ መሓላልፎ ከሎ ድማ ኢንሄሪተንስ ታክስ የለን ኣብዚ ስለዚ እንታይ ይገብሮም ኣሎ ሰባት ናብ ዩኬይ ንበዓል ነዚ ናይ ሃገራት ኤውሮጳ ራሕሪዑ ኣብ ስዊስ ዘለኹም እዚኣ ይትምልከተኩን እያ ስዊስ ካፒታል ጌይን ታክስ የብልና ንሕና this is beautiful that's why ስዊስ ድማ መዓት ቢልዮነራት ድመፅዋ ንሕና ኣብ ስዊስ ዘለና ካፒታል ጌይን ታክስስ እውን የብልና ስለዚ ተወዳዳሪ እዩ ግን ምስ ናይ ኢማራት ካይወዳደር ኒሱ ስዊስ ስትሪክት ዝኾነ ኮንትሮልስን ካልእን ስለ ዘለዎ ተቐደም ፅቡቅ ነይሩ ሕጂ ግን በዓል ዱባይ ፅቡቅ ገይሮም ሓሊፎም እዮም that's why ሰብ ወገይማት እዚ ተጠቂምና ሃብታማት ናባና ፍሎክ ክገብርሉ ዝኽእሉ መንገዲ ጌርና ሃገ መዓት ኣታዊታት ካብቲ ወላ እውን ውሑድ ታክስ ይኹን እምበር ኣብነት ታክስ ኣለዎም ይሳቶም ኮርፖሬት ታክስ ይባላሉ ኮርፖሬት ታክስ 9% ኣለዎ ስለዚ መዓት ገንዘብ ንዘትኡ ኣታውን ኣለዎም ምስትኻል ዳይደ ይወዳደር ኮይኑ እምበር ታክስ ኣለዎም ግን እተን ሰለስተ ዝበልኩም ግን ስለዘይብሎም ሰሓብነት ኣለዎም ሕጂ ናበይ ክምለስ ኢና ናብዞም ኣንደርቲ ጎረቤትና ንኸይድ Stay tuned. Ethiopian Prime Minister Abiy Ahmed met with General Dagvin R.M. Anderson, commander of the U.S. Africa Command, to discuss regional security and cooperation. In a social media message, Prime Minister Abiy Ahmed said, quote unquote, I welcome General Dagvin R.M. Anderson today in morning for a constructive exchange on regional security and opportunities for enhanced cooperation. ሓደ ካብቲ ናይ ብሓቂ ላዕልን ታሕትን ዘብልዋ ዘለው ዜና ኢና ንሰምዕ ዘለና ንቐፅል ዶናልድ ትራምፕ ኣብ 4 ኪሎ ኣኼባታት ተካሂደሎም እቲ ብዋና ኣዛዚ ሰራዊት ኣሜሪካ ኣብ ኣፍሪካ ዝተካየደ ትኩረት ብዙሓት ስሒቡ ዘሎ ርክብ ወተሃደራዊ ልኡኽ ፔንታጎን ምስ 4 ኪሎም ምስ ቀዳማይ ሚኒስትር አብይ ኣሕመድ ኤታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላን ካልኦት ወተሃደራውያን ኣዘዝቲ ሰራዊት ምክልኻል ኢትዮጵያን ኣሜሪካን ዝርዝር ዘተ ተካሂደሎም ቀዲሙ ምስ ዋና ኣዛዚ እዚ ኣፍሪካ ሰራዊት ኣሜሪካ ጀነራል ዳግቪን አርኤም አንደርሰን ዘተ ከም ዘካየደ ዝገለጸም ቀዳማይ ሚኒስትር አብይ ኣሕመድ ምስ ሰራዊት ኣሜሪካ እዚ ኣፍሪካ ኣብ ዘባዊ ኩነታት ጸጥታ ብሓባር ንምስራሕ መኺርና ኣለና ክብል ገሊጾም ኢትዮጵያ ምስ ኣሜሪካ ዘለዋ ወተሃደራዊ ርክብ እናተጠናኸረ ይኸይድ ከም ዘሎ ድማ ፊልድ ማርሻል ብርሃኑ ጁላ ገሊጾም ኤታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ምስ ኣዛዚ ትእዛዝ ኣፍሪካ ኣሜሪካ ዝኾነም ኣብቲ ዝሓለፈ ዓመት ወርሒ ሓምለም ብፕሬዚደንት ኣሜሪካ ዶናልድ ትራምፕ ኣዛዚ ሰራዊት ኣሜሪካ ኣብ ኣፍሪካ ኮይኖም ዝተመረፀ ጀነራል ዳግቪን አርኤም አንደርሰን ዝምራሕ ጉጅለ ልኡኽ ሰራዊት ኣሜሪካ ምስ ኢትዮጵያውያን መዘነታቱ መኺረሎም ኢትዮጵያን
ኣሜሪካን ኣብ ዘካየዶ ዘተም ኣብ ቀርኒ ኣፍሪቃ ሰላምን ምርግጋዕን ንምርግጋጽ ክሕግዙ ዝኽእሉ ጉዳያት ኣተኪረን እየን ኢሉ ሚኒስትር ምክልኻል ፊልድ ማርሻል ብርሃኑ ጁላ ክልቲአን ሃገራት ነዊሕ ዓመታት ኣብ ዝተፈላለዩ ዓውድታት እንተላይ ኣብ ወተሃደራዊ ዓውድታት ምትሕባር ከም ጽንሓም ኣመልኪትዮም ኢትዮጵያ ኣብ ምምካት ግብረ ሽበራ መሪሕ ተራ ትጻወት ከም ዘላውን ኣስሚሮምሉ እዩ ኣብ ተኣኺባ እምበር ከም ትሪእዎ ዘለኹም እዞም ሃገር እዚኦም እዞም ጎረቤትና ማለት እዩ ናይ ብሓቂ ተዋሳእቲ ሃገር እዮም ድራማ ናይ ብሓቂ እዮም ዝኽእሉ ንፖለቲካ ናብ ድራማ ምቕያር ይኽእሉ እዮም ምክንያቱ እንታይ ድመስሎም ኣነ ብናተይ ርእሲ ዘሎ ኣነ ዘንብቦ ዘለኹ እዩ ኩሉ እዚ ዝገብርዎ ዘለው ንኤርትራ ዘርዕዲ ድመስሎም ዘሎ ካልኣይ ድማ ንግብፂ ክድረት ንግብፂ ንሕና እውን ንገብር ኣለና ንምባል እዩ ግብፃውያን ዝብልዎ ዘለካ ከርየኩም እየ ቅድሚ ናብኡ ምኻድና ግን እቲ ድራማ ናቶም ከመይ ኢሉ ይቐፅል ከም ዘሎ ክንርኢና ስምዑ እዚ የደቡብ አፍሪካው መድረክ በጣም ጥሩ እንደነበረ ሰምቻለሁ ከዛው ከሄዱ ሰዎች ከሌ አላችሁ የጂ20 መድረክ ከሞላ ጎደል ጠቅላይ ሚኒስትሩና ውጭ ጉዳይ ሚኒስትሩ ቲሙ በአብዛኛው ለጂ20 ሀገሮችም በዙሪያ ላሉ ሀገሮችም ያብራሩት የኢትዮጵያን የባህር በር ጉዳይ እንደሆነ ሰምቻለሁ ኢንክሉዲንግ ከወርልድ ባንክ ጋር ወርልድ የዓለም ባንክ ጋር የነበረው ውይይት የሌሎች ሀገሮች ጋር የነበረው ውይይት ኢንክሉዲንግ ቱርክ ይሄን ጉዳይ እንደ ዋና አጀንዳ የፈረንሳዩን ጨምሮ የህንድ ሕጂ ከምዚ ክብል ከሎ ኣብቲ ጂ20 ተሳቲፍና ከለና መንግስቲ አብይ አሕመድ በቃ ዓብ ስራሕ ከም ዝሰርሐ ከምኡ ክብሉ ቀድሚዮም እዮም ዓብ ስራሕ ከም ዝሰርሐ ዲፕሎማሲ ናይ ኢትዮጵያ ከም ዝተወንጨፈ በቲ ድማ ብጉዳይ ናይ ባሕሪ ድማ ብዙሕ ከም ተዘራረቡ ነዚ ናይ ኣሜሪካ ዝመፅኦም ድማ እንታይ ክብሉ ተራእዮም ኣሜሪካ ናብ ቀይ ባሕሪ ኣብቲ ሪጅናል ሴኪሪቲ ናብ ቀይ ባሕሪ ኣብ ዝግበር ናይ ኢትዮጵያ ክትሕግዝ ምዃና ብላብላ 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 ክብሉ ተራእዮም ወል ንዓታቶም ካባና ንላዕሊ ሲሪየስ ለነዚ ዝከታተሎ መን እዩ ግብፂ ቁጥሪ ሓደ ዝከታተልዎ እዮም እንታይ ኢሎም እስከ ጽሒፎም ኣለዎ ግብፂ ኢትዮጵያ ላይስ ኣሜሪካ ኤክስፖዝድ ዊዝ ሳይለንስ ኢትዮጵያ ትሕሱ ከም ዘላ ታዲድ ምዃኑ ወላ ሓንቲ ተጨበጠ ነገር ከምዚ የለ ኣሜሪካ ከይተዛረበት እያ ትምልስ ኢሎም ንኣብነት እንታይ ኢሉ ሎ claims General Anderson supported Ethiopia's peaceful Red Sea access ከም ዝሓገዘ እዚ ጀነራል አንደርሰን ይዛረቡ ለው ኢሉ ኢትዮጵያ ናይ ሚድያ ናቶ ማለት እዩ until this morning ሳብ ሕጂ ማለት እዩ zero statement from Africom ኣብ ጅቡቲ ዘሎ ወይ ናብ ጀርመኒ ዘሎ መደበርናቱ ስለዚ ዝኾነ ዲል ገይሮም ነይሮም ተዝኾነ ወይ ገለ ክገልጽ መሓለ ስለዚ ተገልጸ ተቆይኑ ኣይጋጠመን ክትብሉን ተኽእሎ ዘሎ ብፍላይ ናይ ኣቢ ትራክ ሬከርድ ናይ ምሕሳውን ናይ ምግናንን ኣብ ግምት ኢኻ zero statement from Africom zero word from Pentagon and zero tweet from State Department ስለዚ ቶም ሰለስተ ነቲ ናይ ፎሬን ፖሊሲ ወታደራዊ ፖሊሲ ከም ክገብሩ ዝኽእሉ ሓንስከ ስቴት ዲፓርትመንት ተዛረበን ተበልካ ፔንታጎን ገለም በለው ወታደራዊ ኢልካ ፔንታጎን ኣይበለንት ናልባት ኣብ ካሊ ያለው ፔንታጎን ሚኒስትር ምክልኻል ናይ ኣሜሪካ ኣብ ካላ ኣሎ እንተልካ ድማ አፍሪኮምን ሓንቲ ኣይበለን ዩኤስ ኤምባሲ አዲስ አበባ ሳይለንት አሜሪካን ሳይለንስ the loudest rejection ስለዚ ኣብ አሜሪካ ኣብ ኢትዮጵያ ዘሎ ኤምባሲ ቀደም ብዙሕ ይዛረብ ነይሩ ወላ ሓንቲ ይዛረብ የለን ስለዚ መሰጅ ዴሊቨሪ ቱ አዲስ አበባ the red sea is not for sale ስለዚ መልእኽቲ መጽይዎም ዘሎ ናባኻትኩም ቀይ ባሕሪ ንመሸጣ ዝተዳለወ ነገር ኣይኮነን ዝብል እዩ ሕጂ እቲ ዝዓበየ ነገር ግን እዚ ይኮነን እቲ ዝዓበየ ነገር ዝብልዎ ዘለው ክንሰሚዕና let's go to the real news ሳቶም ድራማ እንዲዮም ዝደልዩ ዘለው ሓቀኛ ዜና ስሙ Of those emergency talks on Ukraine have been happening on the sidelines of a summit of EU and African Union leaders in Luanda, Angola. And while Ukraine's taken some of the focus away from the agenda, leaders have also talked trade, security and migration. Collectively, the EU constitutes the African continent's most important trading partner. The AU-EU summit is the 7th in the 25 years of partnership between the two blocs. Leaders are hoping the meeting will help. Country was a locum up Angola and Taikakatkanyu, among ሃገራት ኣፍሪካን ኤዩ ማለት እዩ ኣፍሪካን ዩኒዮንን ዩሮፒያን ዩኒዮንን ብሓደ ኣኼባ ኣካይዶም ነይሮም እዚ ብኣካል ዝካየድ ዘሎ ኣኼባ ድማ ኣብ 2022 ኣጋጢሙ ዝነበረ እዩ ሕጂ ድሕሪ ክንደይ ዓመት ድሕሪ 4 ዓመት እዩ ዝግበር ዘሎ ስለዚ ኣዝዩ ኣገዳሲ ዋዕላይ ነይሩ ናይ ክልተ ዓበይቲ ብሎክስ እዩ ታሪኻዊ ምትእስሳር እውን ዘለዎም ኩሉ ግዜ ከምዚ ዓይነት ዋዕላ ምስ ተገበረ ናቶም መግለፂ ኮሚኒኬ ዝበሃል ኣሎ ዲክላሬሽን እንታይ ተረዳድዮም እንታይ እቲ ብሓደ ክሰርሕሉ ዝደልዩ መትከላት ናቱ እንታይ እዩ ዝብል ሓበራዊ መግለፂ የውፁ
ስለዚ እቲ መግለፂ ዘውፅዎ ፅቡቅ ገይሮም ዘስመሩሉ እንታይ እዩ ክንሪና መጀመርያ ገለ ካብቲ ዝተባሃለ መንስማዕ ድሕሪኡ ከተሓዘልኩም ስለ ዝኾንኩ deepen ties. Let's get more on this from Tigiste Amarais. ኣብዚኣ ከበኩም ገለ ቁርብ ተለይ ካብቲ ዝተባሃለ Union Summit, Chairperson of the African Union Commission, Mahmoud Ali Yusuf, highlighted Africa's rising economic influence and its role in global value chains. He further urged for a more balanced trade with Europe. Our continent is making progress to be a key player in the different stages of the global value chain. Our role as raw material supplier only will come to an end soon. Therefore, we are calling for a more balanced trade partnerships. I'm pleading for European investors. ከም ትሪእዎ ዘለኹም እዚ ናይ ኣፍሪካን ዩኒዮን ቸርፐርሰን ዘሎ እዩ ጀነራል ሰክረታሪ ከም ትሪእዎ እሱ ዝብሎ ዘሎ ኣፍሪካ ብዙሕ ደሓን ዝኾነ ለውጢ ትገብር ኣላ ምስ ኤሮጳ ድማ ዘለዎ ናይ ንግዲ ምትእስሳር ክዓቢ ክኽእል ኣለዎ ካብ ጥረ ነገራት ጥራይ ንሰድድ ናብ ኢንዱስትሪያላይዜሽን ናብ ማኒፋክቸሪንግ ናብ ካልእ ዓይነት ቫልዩ ኣድድ ሰርቪስስ ክንሰግር ዘለና ኣብዚ ድማ ናይ ኖውሌጅ ትራንስፈር ናይ ቴክኖሎጂ ትራንስፈር ምስግጋር ክግበር ክኽእል ኣለዎ ዝብል ፃውዒት እዩ ዝግበር ዘሎ ብርግፅ ኣብ መንጎ ክልተ ባርያን ኣብ መንጎ ጎይታን ጌላን ዝግበር ዘሎ ዝምድና እዩ ዝበሃል ምክንያቱ ኣፍሪካን ዩኒዮን ባጀት ናቱ ኤሮጳዊ ሕብረት እዩ ዝኸፍሎ ኣሚን ክልተ ኢኳል ፓርትነርሽፕ ገለ ኢሉ ይዛረብ ኢኳል ፓርትነርሽፕ ክትብል ተኮይንካ መጀመርያ ነፍስኻ ብባጀትካ ክትነብር ክትክእል ኣለካ ናይ ገዛ ርእስኻ ባጀት ዘይትኽእል ተኮይንካ ብዛዕባ ማዕርነት ክትዛረብ እውን መሰል የብልካን ሓቂ ንምዝራብ ማለት ነው ኤሮጳውያን ባዕልኩም ደሞዝ እናኸፈልኩም ናሲ ማዕረ ረኣዩ ናይልካ እውን ኣይዝረብን እዩ ነውሪ እዩ መጀመርያ ነፍስኻ ክትክእል ኣለካ መጀመርያ ሕብረት ኣፍሪካ ግሕምጥና ናቱ ገዲፉ መዓት ሰራሕተኛታት ሰጉጉ ብነፍሱ ክመሓደር ክኽእል ኣሎ ባጀት ናቱ ክኽእል ኣሎ ነዚ ዘይትገብር እንድሕር ኮይንካ ድማ ንኻልኦት ማዕረ ረኣዩ ኒልካ ኣይትዛረብ በቲ ሓደ ተንበርኪኽካ ትልምን በቲ ካልእ ድማ ማዕረ ኢኹም ረኣዩ ንኻ ይበሃልን እዩ we have to be realistic ቆልዑ ይኮኑን እዚኦም ነው ግን again ፕሮቶኮል ስለ ዝኾነ ኮሚልካ ኣና ኣፍሪካ ንቃለሰላ ለና ናበልካ ትህድድ ግን መዓት ገንዘብ ካብኣቶም ናጋሓትካ ሳቶምካ ገንዘብ ዝበካ ድማ ንሱ ዝደልዮ ክትገብር ኣለካ ግድን ይኻሱ Investments in the transformation process of our minerals on the continent. I'm calling for the lifting of any tariff or non-tariff barrier hampering the access of Africa. EU need each other more than ever. In this new reality, Africa and Europe are called to answer the very same questions. How can we create good jobs for our people? How can we deliver on ከም ንሪኦ ዘለና ኤሮጳ ኣብዚ እዋን እዚ ምስ ኣፍሪካ ክሰርሕ ትድልየት ኣሎ እዩ ግን ድሓን እቲ ናይ ቁጠባ ናቶም ኣብ ካልእ ግዜ ክንሪኦ ኢና እታ ቀንዲ ንዓና ተገድሰና ኣብቲ ዋዕላ እንታይ ተሰማሚዖም እዩ እቲ ኮሚኒኬ ዝበሃል ኣፍሪካን ዩኒዮን ዩሮፒያን ዩኒዮን ሰሚት ጆይንት ዲክለሬሽን ዝብልዎ እዩ እዚ ዝተፈላለዩ ነጥብታት ጠቂሶም ኣለዉ ቁፅሪ ሓደ we reaffirm our commitment to joint vision for 2030 ስለዚ መበልሻትሻይ እዩ ሰሚት ማለት እዩ ስለዚ ድሕሪ 4 ዓመት ድማ ደጊሞም ክራኸቡ ምዃኖም ወይ ድሕሪ 5 ዓመት ክራኸቡ ምዃኖም we celebrate a unique and strategic partnership that has steady dependent in scope ስለዚ ኤሮጳ ሞር ኣብ ኣፍሪካ ኢንቨስት ኣተኪራ ክሰርሕ ትደልላ ምክንያቱ ዝዓበየ ዕዳጋ ንስዩ ጥቀም ኣሎ ብዙሕ ምትእስሳር ኣለዎም ስለዚ ኣብ ኣፍሪካ ዘለዎም ኣጠማምታ ንክቕይሩ ብዙሕ ፀቕጢ ይመፆም ኣሎ ናብኡ ገፆም ድማ ክኸድዮም ንኣፍሪካ ክረድኡ ደይኮኑ ንዓታቶም ንነፍሶም ኣብ ሓደጋ ወዲቖም ስለ ዘለዉ ናይቲ ሰባት ፀገም ዘለዎም ናይ ዕዳጋ ፀገም ዘለዎም ናይ ጥረ ነገራት ፀገም ዘለዎም ናይ ሕርሻ ፀገም ዘለዎም ኩሉ ዘለው ፀገማት ናቶም ኣብ ኣፍሪካ እዩ ዘሎ ስለዚ ምስ ኣፍሪካ ንኣፍሪካ እንተማዕቢላ ኤሮጳ ክረብሕ ዝኽእል እዩ እንድሕሪ ብቕንዕና ክሰርሑ ኪሎም ግን ብቕንዕና ምስራሕ ኣብቲ ናቶም ዲኤንኤ ክሳብ ሕጂ ነበረን ብሕጂ ክረ ንርኢ ማለት ፖዚቲቭ ልምጥማቱን ፅቡቅ እዩ ሳልሳይ we recognize that the EU partnership has shown resilience in the face of past and present geopolitical challenges ስለዚ ነቲ ዘሎ ኩነታት ናይ ጂኦፖለቲካዊ ዘሎ ሓሸውየን ፀገማትን ንዑ መኪቱ ክስዕር ከም ዘለዎ ወይ እውን ክሳብ ሕጂ ፅቡቅ ከይዳ ኣሎ መሊሱ ድማ ሓበራዊ ዕላማ ሒዙ ክቕፅል ከም ዘለዎ ቁፅሪ 4 ታቐንዲ ኣገዳሲት እያ ቁፅሪ 4 ይብላ ኣሎ we reaffirm our strong commitment to international order based on international law and effective multilateralism grounded in international law ስለዚ እንታይ እዮም ዝብሉ ዘሎ ንሕና ደጊምና መትከልና ነነፅር ኣለና ሓያል ዝኾነ ዓለም ለኻዊ ሕጊ ኣካይዳ ክህሉ ከም ዘለዎ ዓለም ለኻዊ ሕጊ ድማ ክትግበር ከም ዘለዎ ከምዚ ኢሎም ኣብቲ ታሕቲ እንታይ ይብሉ ኣለዉ we are committed to uphold the rules and principles of the Charter of the United Nations including those of sovereignty and territorial integrity and political independence. These principles cannot be negotiated or
compromise it. So in this context, we reiterate the obligation of all states to refrain in their international relations from the threat or use of force. ስለዚህ እዚ ንጹር ዝኾነ መግለጺ ተዋሂቦም ዘሎ ናይ ሉዓላውነትን መትከላት ናይ UN ሙሉእ ብሙሉእ ክትግበር ከም ዘሎ ደጊምና ነስምረሉ ለናዮም ዝብሉ ዘሎ ስለዚህ ታይሱ ሉዓላውነት ግዛታዊ ሓድነት ከምኡ ድማ ፖለቲካል ኢንዲፐንደንስ ኣብ ውሽጣዊ ፖለቲካ ናይ ካልኦት ዘይምእታው ተቐፂሎም ድማ እዚኣቶም ድማ ብዝኾነ ይኹን መንገዲ ሕድገታት ክግበረሎም የብሉን ነዚኣቶም ድማ ኣብ ጣውላ ምፂኻ ክትዘራረበሎም ኣይትኽእልን ኢኻ in this context we reiterate the obligation of all states ኩለን ሃገራት ድማ ነዚ ንኣብነት ዓሰብ ሃቡና ኣብ ደገ ባሕሪ ሃቡና ሉዓላዊ መንገዲ ሃቡና ክብሉ ከለዉ ንሉዓላውነትን ግዛታዊ ሓድነትን ኤርትራ ይደፍሩ ስለ ዘለዉ በዚ መትከል እዚ ማንም ኤውሮጳዊ ሃገር ይኹን ኣሜሪካ ክሕግዞም ኣይክእልን እዩ ስለዚ ዝገብርዎ ዘለዉ ድራማ just ድራማ ምግባር እዩ ከምቲ ንነዊሕ እዋን ድረኣናዮ ኩሉ ግዜ ሸፈጥ ክገብሩ ዝፍትኑ ኣሜሪካ ሓጊዛትና ኤውሮጳ ሓጊዛትና ኣብ ጎንና ደው ኢላ ከምዚ ገይሮምና ከምዚ ዝበሃል ኩሉ ንድራማ እንተደይ ኮይኑ ክሳብ ሕጂ ዝተራየ ነገር ዝተጨበጠ ነገር የለን ስለዚ again those people are ኣብ ኩተታ እዮም ዘለው እቲ ኩንነት ድማ ነዚ ይመስል ኤውሮጳ መትከላቷ ነፂሩ ኣሎ እዚ ከዓ ዶናልድ ትራምፕ ንኣብይ ኣሕመድ እዚ ኩሉ ዝገብሮ ዝነበረ ፕሮፓጋንዳ ንከንቱ ምዃኑ ኢና ንርኢ ዘለና ስለዚ ወላ ሓንቲ ዝተራየን ተጨበጠን የለን ካልእ ድራማ ለንቀነ ዝገብርዎ ዘለው ድማ ራእዩ ብዚ ነት ኢትዮጵያ ምስ ጣልያን ኣብ ትምህርቲ ስልጠናን ምልውዋጥ ልምድን ሓይሊ ባሕሪ ዝጠመቱ ስምምዓት ተፈራሪማ ኣላ እዚ ሓይሊ ባሕሪ ጣልያን ምስ ሓይሊ ባሕሪ ኢትዮጵያ ዝገበሮ ስምምዕ ኢትዮጵያ ንተሓቶ ዘላ ዋንነት ኣፍ ደገ ባሕሪ ኣፍልጦ ዝህብ ክብሉ ተንተንቲ ይገልጹ ኣለዉ ድሕሪ 30 ዓመታት ደጊማ ሓይሊ ባሕሪ ዘጣየሸት ኢትዮጵያ ኣፍ ደገ ባሕሪ ይግባእኒ ኢላ ሕቶ ድሕሪ ምልዓላ ኣብቲ ዞባ ወጥሪ ዋላ እንተዘፈነ ገለ ሃገራት ግን ኣብ ሓይሊ ባሕሪ ዝጠመተ ዝምድናታተን ምስቲ ሃገር የጸናኽራ ኣለዋ እታ ኣባል ሕብረት ኣውሮፓን ኣባል ወተሃደራዊ ጥምረት ቃል ኪዳን ሰሜን ኣትላንቲክ ኔቶን ዝኾነ ጣልያን እቲ ሕጂ ምስ ሓይሊ ባሕሪ ኢትዮጵያ ዝገበረቶ ስምምዕ ድማ ገዚፍ ጽልዋ ከም ዝህልዎ ይግለጽ ኣሎ ኢትዮጵያ እቲ ምስ ጣልያን ዝተፈራረመቶ ስምምዓት ኣብ ቀይሕ ባሕሪ ኣፍ ደገ ባሕሪ የድልየን ኣሎ ኢላ ኣብ እትሓተሉ ዘላ እዋን ምዃኑ ድማ ነቲ ወፅሪ ዘጋዲድ ከም ዝኾነ ተዓዘብቲ ይገልጹ እቲ ስምምዕ ክልቲአን ሃገራት ግን ገዚፍ ጂኦፖለቲካዊ ስምምዕ ከም ዝኾነ ዝንገር ዘሎ ከም መግለፂ ሰራዊት ምክልኻል ኢትዮጵያ እንተኮይኑ ልኡኻት ጉጅለ ሓይሊ ባሕሪ ጣልያን ምስ ሓይሊ ባሕሪ ኢትዮጵያ ብዕምቆት ከም ዘተዩ ኣፍሊጡ ኣሎ ዋና ኣዛዚ ሓይሊ ባሕሪ ኢትዮጵያ ቫይስ ኣድሚራል ክንዱ ገዙ ንጉጅለ ልኡኽ ሓይሊ ባሕሪ ጣልያን ዘመስገኑ ኮይኑ እቶም ልኡኻት ሓይሊ ባሕሪ ጣልያን ብወገኖም ምስ ኢትዮጵያ ንምስራሕ ዘኽእሎም ስምምዓት ከም ዝተፈራ ያ እዚ እውን እቲ ንሪኦ ዘለናዩ ኣደነ እንታይ እቲ ዕላማ ርዱእ ኣይኮነን ጥልያን ብተደጋጋሚ ዋላ እኳ ምስ ኤርትራ ዲል ክትገብር ትፍትን ነራ ፅቡቅ ዝኾነ ምንቅስቃሳት ይግበር ተነበረ ምስ ኢትዮጵያ ትገብሮ ዘላ ወሽልኽልኽ ግን ሕልፍ ዝበለ ክንብል ንኽእል ኢና ሚልዮናት ገንዘብ ኢንቨስት ትገብር ከም ዘላ ሕጂ ድማ ሕሉፍ ሓሊፎም ንሓይሊ ባሕሪ ምስ ሓይሊ ባሕሪ ናይ ኢትዮጵያ ሕግብግብ ይብሉ ኣለዉ ስለዚ ኣሚን ሓንቲ ከም ኤርትራውያን ክንቅበላ ዘለና ሓደ ኤርትራ ኣብዚ ኮሜንት ናተይ ብዙሕ ግዜ ኢኹም ከም ትፅሕፉ ሓደ ሰብ ዲ ዋላ ብዙሓት ሰባት ዝኾነ ይኹን ምንቅስቃስ ዲፕሎማስያዊ ምንቅስቃስ ናይ ኤርትራ ኢትዮጵያ ናቶም ስትራቴጂ ዘይኮነስ ነቲ ናይ ኤርትራ ብኸመይ ነፍርሶ እዩ ኤርትራ ምስ ቻይና ዲል ክትገብር ተጀሚራ ንቻይና በቃ ንሕና ኩሉ ክንገብረልኩም ኢና ምሳና ጥራይ ዲል ግበሩ ኤርትራ ምስ ስዑድያ ተጀሚራ ንስዑድያ ክልምኑ ለንቀነ ብዙሕ ነገራት እዮም ዝገብሩ ዘለዉ እታ እንኮ ግብፂ እዮም ክልምንዋ ዘይክእሉ ሳውን ምትፍናን ስለ ዘለዎም ኤርትራ ምስ ራሽያ ተጀሚራ ናብ ራሽያ ዝገብርዎ ዘለዉ ሪኢኹም ኢኹም ኤርትራ ምስ ኣሜሪካ ምስ ተባሃለ ድማ ዝፍትንዎ ዘለዉ ትሪእዎ ኣለኹም ኤርትራ ምስ ጥልያን ፈቲና እዚ ንሪኦ ዘለና ኩነታት ድማ እንታይ ከም ዝመስል ስለዚ ነቲ ናይ ኤርትራ ምንቅስቃሳት ኦቨርሻዶው ንምግባር ወይ እውን ንምህሳስ ንምድኻም ዝኸድዎ መንገዲ ንብሓቂ ከቢድ ምዃኑን ብኡ መንፅር ድማ ኤርትራ ድማ ኣግሬሲቭ ዝኾነ ዲፕሎማሲ እውን ከድልያ እዩ ምክንያቱ ሓደ ኣነ ከም ናተይ ርእቶ ዝርዮ ዲፕሎማሲ እንታይ እዩ እንካን ሃባን እዩ what can we give and what do we expect ኤርትራ እንታይ ክትህብ ትኽእል እንታይ ክትፅበት ትኽእል እቲ ፀገም ኮይኑና ዘሎ ንሕና ማዕረ ዝኾነ ፓርትነርሽፕ ንሓትት ብማዕረ ክንሰርሕ ንሓትት እቲ ፀገም ኣብ ኣፍሪካ 53 ካልኦት ሃገራት ኣለዋ እቲ ኤርትራ ትኽተሎ ዘይክተልዎ እንተኮይኖም እቲ ኢንቨስተር ብዓይኒ ሰብ ጥራይ እንተሪኢኻዮ ናብ ኤርትራ ክኸይድ ኣይመርፅን እዩ ምክንያቱ ኤርትራ ሓያል ዝኾነ መርገፂ ጌራ ናባይ ረምልት ወርቂ ምውፃእ ተኮይኑ ኤርትራ ተቕርበ ኮንዲሽንን ኢትዮጵያ ሱዳን ኬንያ ኡጋንዳ ካልኦት ሃገራት ኣፍሪካ ዘቕርብዎ ቅድመ ኩነትን ማዕረ እንተደይ ኮይኑ እንታይ ትኾን እቲ በዓል ገንዘብ ናበይ ዝኸይድ ናብቲ ዝበለፀ ኮንዲሽን ዝወሃበሉ እዩ ስለዚ ተወዳዳሪ ዝኾነ ፖሊሲ ኣለና ዶ ተወዳዳሪ ዝኾነ ኣብ ጣውላ ነቕርቦ ነገር ኣለና ዶ
of course ኤርትራ እንታይ ተቕርብ ብግልጽ እውን ኣብ ፎሬን ፖሊሲናቶም እውን ብጽቡቕ ገይሩ ስለ ዘይግለጽ ማለት ኣነ ሕጂ ሓንቲ ፋይል ኤርትራ ፎሬን ፖሊሲናታ ወይ እውን ናይ ፎሬን ፓርትነርሽፕ ናታ ኣብ ምንታይ ብገስ ዝብል ዝኾነ ፋይል ዝረኸብኮ የብለይን ግን if you know just share me ኣብ ዝመጽእ ዘሎ ቪድዮ ናተይ ከብሎ ይኽእል እየ ብሓፈሻ ኣነ ከም ኤርትራዊ ዝርዮ ናይ ዲፕሎማሲ ዲፓርትመንት ናትና ኣመና ክዓቢ ጥራይ ዘለዎ this is all I can say ናይ ዲፕሎማሲ ዲፓርትመንት ናትና ዕምቆት ዘለዎ ብልሒ ዘለዎ ሓያል ክኾነና ክኽላሎ ኣለዉ እዮም ግን ውሕዳት እዮም ውሕዳት ስለ ዝኾኑ ድማ of course ምስቲ ቁፅሪ ዘይብሉ እልቢ ዘይብሉ ሰብ ናይ ደገን ናይ ውሽጥን ዝሕግዞ ዘሎ ዲፕሎማሲ ናይ ኢትዮጵያ ቀሊል ኣይኮነን ትብድሆ ከጋጥመና ዝኽእል ስለዚ ናይ ብሓቂ ቁርብ ስጋት ትስማዓካ እዩ ምስቲ ኩሉ ኤርትራ ክትከዶ ትደሊ ናብ ምዕባለን ናብ ግስጋስን ክንከይድና ደለና ከለና ንዝኾነ ይኹን ፓርትነር ንሕና ክንገብሮ ንኽእል ኣብኡ ንዑ ንምዕንቃፍ ንዑ እንተደይ ዓንቀፉ ድማ እቲ መስርሕ ክፍፀም ከም ዘይክእል ኣብ ምግባር ወላ እውን እቲ ናይ ቢዝነስ ነገር ከይመፅእ ድማ ውግእ ወረ ውግእ እናገበሩ ንኤርትራ ናብ ሓደ ፅቡቕ ነገር ንኸይትኸይድ ዝገብርዎ ቀሊል ነገር ኣይኮነን ስለዚ ከም ኤርትራውያን ድማ ኩሉ ግዜ ነቲ ኣብ ኤርትራ ዘሎ መንግስቲ ዘጋጥሙ ብድሆታት እውን ክንርዳእ ግን ምርዳእ ጥራይ ዘይኮነኻ ኪኑ ሓሊፍና እንታይ ኣበርክቶ ክንገብር ንኽእል ኢልና ክንሓስብ እውን ዘለና ኮይኑ ይስምዓኒ ካብዚ ቀፂለ ሓንቲ ክበኩም ደልየ ዘለኹ እዚኣ ስምዕዋ እዞም ሰባት እዚኣቶም እንድዒ ደቐኒዩና ወይ እውን ብኸመይ ክንነብር ኢና ምዞም ጎረቤት እዚኦም ኣነ ይርዳእንን እዩ ዘሎ Airlines have cancelled flights because of massive ash plumes from an Ethiopian volcano. The Haile Gubi volcano has sent smoke and ash 14 kilometers high this Sunday, its first eruption in recorded. Ethiopia's Haile Gubi volcano has erupted for the first time in recorded history. It's also been nearly 12,000 years since it last erupted. እዚ ትሪእዎ ዘለኹም እዚ ናይ ኣብ ክልል ዓፋር ኣጋጢሙ ዘሎ እሳተ ጎመራ ዓብዪ ኣዛራባ ርስቲ ኮይኑ ዘሎ ስለዚ እዚ እሳተ ጎመራ እዚ ኢትዮጵያውያን እንታይ ይብልዎ ኣለዉ ክስሕቁ ኢኹም ክስሕቁ እየ ዘርእየኩም ዘለኹ መጀመርያ እንታይ ይግበር ኣሎ እቲ ኩነታት መፅቡቅ ገይረ ከብርሃልኩም ድሕሪኡ እንታይ የጋጥምኩም ዘለኻ ክንርኢ ደልየ ስለ Physicist Stefan Burns here. Breaking news, there has just been a huge volcanic eruption in Ethiopia, specifically the Afar region, and this is quite striking because Africa typically doesn't get volcanic eruptions, and if it does, it occurs usually ሕጂ እቲ ምንቅጥቃጥ መሬት ኣጋጢሙ ዘሎ ዝብልዎ ዘለው ኖ እሳተ ጎመራ ኣጋጢሙ ዝብልዎ ዘለው ኣገዳስን ድሕሪ ነዊሕ ዓመታት ዘጋጥም ዘሎ ኩነታት እዩ ግን ንኢትዮጵያውያን ብኸመይ ይኮኑን ዝርእይዎ ዘለው መጀመርያ ንሳቶም ዝርእይዎ ዘለው ነዚ ቅድሚ ሕጂ እውን ብዙሕ ክዛረቡ ናይ ኣፍ ደገ ባሕሪ ሕማም ስለ ዘለዎም ንሶም ዝብሉ ዘለው እቲ ባሕሪ ተጨዲዱ ኣፍ ደገ ባሕሪ ክመፀና እዩ እሳተ ጎመራ ናይ ዓፋር ዘጋጠመ ነዊሕ ፅሑፍ ኣብ ዝረእይዎ እቲ እሳተ ጎመራ ኣጋጢሙ ዘሎ ናባና ዓና ናብ ባሕሪ ገፁ ከብፅሓና ዝኽእል እዩ ዝብል ፅሑፍ እዮም ዘውፅኡ ዘለው ከም ዝበልኩኹም ከማ ከም ዝብሉ ፍሉጥ እዩ ነይሩ ነዚኣ ኣብ ብዙሕ ቦታ እዮም ኣውፂኦማ ዘለው ስለዚ እቲ ንሪኦ ዘለና እዚ ናይ ሃይሊ ጉቢ ዝበሃል ዘሎ ቮልካኖ ዘጋጠመ ቅድሚ ሕጂ ሳይንቲስትስ ናይ ኢትዮጵያ ብድሕሪ መጋረጃ ኣብኡ ክሰርሑ ፀኒሖም እዮም ዝብል ዘሎ ስለዚ እንታይ ማለት እዩ እዚ ነገር እዚ መፅዩ ተተኩይሱ ሓደ መዓልቲ ኣፍ ደገ ባሕሪ ናብ ቀይ ባሕሪ ክእትወናን ሓይሊ ባሕሪ ናትናን ባሕሪ ናትና ንገብረሉ ግዜ ርሑቕ ክኸውን ኣይኮነን እዮም ዝብሉ ዘለው እሳተ ጎመራ መፅኡ ከጥፍኣካ ዝኽእል ክነሱ ንሳቶም ግን ነዚ እሳተ ጎመራ ይምነይዎ ከም ዝነበሩን ወላ እውን እቲ ጂኦሎጂካል ፊዚቢሊቲ ኣብቲ ደናክል ዲፕሬሽን ከጋጥም ከም ዝኽእል ብኡ መፅእ ጌርካ separated from the rest by a narrow ridge እንደገና gravity fed seawater inflow could form a vast inland sea ስለዚ ካብቲ ቀይ ባሕሪ ብገለ ተጨዲዱ ብግራቪቲ ተቢሉ ትማይ መፅዩ ሓደ ዓብይ ናብ መሬት ዘሎ ባሕሪ ጌርና ኣፍ ደገ ባሕሪ ክህልወና ይኽእል እዩ እዮም ዝብሉ ዘለው for example ኣብ 2014 ሓደ feasibility study by Ethiopian researcher Hosanna Solomon proposed the Afar Danakil Canal project highlighting short access canal 20 kilometer hydrocentric potential seawater desalination and salt production and renewable energy ስለዚ ድሮ እዚ ናይ መፅኡ ንሱ ኣፍ ደገ ባሕሪ ከምፃሎም ከም ዝኽእል ድማ እዮም ዝዛረቡ ዘለው ዓሳታት እውን ብኡ ክመፅዎም ከም ዝኽእሉ ንንግዲ ድማ ክጥቀምሉ ከም ዝኽእሉ እዮም ዝዛረቡ ዘለው ኣታ ኣብዚ ቅድሚ ሕጂ እውን ይብሉ ነይሮም እዮም ድሕሪ ክንደይ ሚልዮን ዓመት እታ መሬት ከምዚ ኢላ ክትፍንቀቕ እያ እሞ ባሕሪ ናባና ክመፅእ እዩ ዝብል ትምኒት ነይርዎም እዩ ስለዚ
these people are really at some point ናይቲ ባሕሪ ጽላለ ዘለዎም ኣካለ ነገር ከምዚ ዓይነት ጸገም ከጋጥም ከሎ እንታይ ከጋጥም ኣነ በዛ ነፍሰይ ብኸምዚ መንገዲ ባሕሪ ተመጺዎም ሽፋ ግበረልኩም ይምጻልኩም ማለት ኣነ አንጻርኩም ባሕሪ ንኸይትረኽቡ ዝምህለለሉ የለ ልኡላዊ መሬት ልኡላውነት ናይ ካልኦት ሃገራት ኣይትትፈሩና ንብል ዘለና እምበር ኣባጅጎ መጺኡ ከምዚ ነዚ መሬት ሰንቲቑ ኣብ ደገ ባሕሪ ክበኩም ተጀሚሩ ይሃብኩም ኤርትራውያን ሓሳባት ኣይኮነን ኣቦ ብሓፈሻ ግን ከም ንሪኦ ዘለና እዚ ብሳይንስ ከምኡ ተኽእለሎ ዝብል ኣሎ ኣክንደይ ዓመታት ከጋጥም እዩ ክሳብ ሽዑ ከዛ ዓለምና ብኩናትን ወረ ኩናትን ትሕመስ ዘላ ብሰላም ትጸንሕ ዳይ ትጸንሕን ኢልካ ካልእ ምህለላይ ዘድሊ ብሓፈሻ ናይ ኣፍ ደገ ባሕሪ ኣካይዳናቶም ኣብ ሕልፍ ዝበለ ፋንታዚ ገጹ ከይዱ ከም ዘሎ እዩ ዝንገር ንሳቶም ዓለም በዚ ናይ መንገዲ ናይ እሳተ ጎመራ ብዙሕ ትዛረብ ኣላ እሳቶም ግን ባሕሪ ክመፀና ቀሪቡ ብዝብል ኣተሓሳስባ ተደጋጋሚ ኣብኡ ዘተኮረ ትሕዝቶታት ከውፅኡ ንርኢ ኣለና ተሓንሱ ድኾነ ይኹን መጀመሪያ ግን እጂ ኣብ ካልእ ዜና ሽፍት Hearing from a U.S. official that Ukraine has agreed to a peace proposal to end the war with Russia, saying that only, quote, minor details are outstanding now. The word from Ukraine's President Zelensky is much work still lies ahead. The country's national security chief, though, says its delegation has reached an understanding on the core terms of the deal. And there's also word that Zelensky could travel to the United States this month to sign it. But what about Vladimir Putin? Today, U.S. and Russian እንታይ እዮም ዝብሉ ዘለው ኣሜሪካ ንዩክሬን ደፋፊኣ ናብ ሓደ ዲል ከተብፅሓ ነቲ ኩናት ምስ ራሽያ ዝግበር ዘሎ ንምውድኡ ናብ ሓደ ዲል ገፃ ንኽትከይድ ዩክሬን ተሰማሚዓላ ዝብል ሓበሬታ ኢና ንሰምዕ ዘለና ስለዚ ዩክሬን ይኹን ኤውሮፓ ሕጉሳት ከም ዘየለዎ ግን ተደፊኦም ብሓይሊ ተጨፍሊቆም ዝገብርዎ ዘለዎ ከም ዝኾነ እዩ ብወገን ራሽያ እዚ ጉዳይ እዚ ናበይ ገፁ ክኸይድ ይኽእል ኸውን ዝብል ዘረባ ድማ እስከ ንስማዕ በዝኻ What it calls tremendous progress in the effort to stop Russia's nearly 4-year assault against Ukraine. A U.S. official told CBS News Ukraine's government has agreed to a peace proposal with only minor details left to be sorted out, but there has been no immediate reaction from Russia. U.S. officials and diplomatic sources tell us that Army Secretary Jan Driscoll is in Abu Dhabi today, meeting with Russian officials. ስለዚ ኣብ ኢማራት ተኣኪቦም ብዛዕባ ዩክሬን ኣሜሪካን ነቲ ጉዳይ ክውድእዎ ብዙሕ ፃዕሪ ይግበር ከም ዝነበረ ኢና ንርኢ ዘለና ስለዚ ዩክሬን ድማ ሕራ ኢሎም ኣለው ራሽያ ከንታይ ይብሉ ዝብል ግን ስቲል ንጹር ሓበሬታ የለን We're also told a delegation from Ukraine is there and has been talking to Driscoll and his team. Ukraine's national security advisor voiced optimism that President Volodymyr Zelensky could travel to the U.S. before the end of this month to finalize an agreement. CBS News senior foreign correspondent Elizabeth Palmer has more from our London bureau. ሕጂ ምናልባት እዚ ዝብልዎ ዘለው ሓቅነቱ ምስ ግዜ ክረአ ዝኽእል ምክንያቱ ብርግፅ እዚ ጉዳይ እዚ ብዙሕ ልኽላኽ ዘለዎ እዩ ራሽያ ቀልጢፋ መልሲ እንተዘሂባ ድማ ኩሉ ግዜ እቲ ነገር ክኸውን ኢልካ ተኣማሚንካ ክትዛረበሉ ትኽእል ጉዳይ እውን ኣይኮነን ስለዚ ዩክሬን ኦልሞስት ሕራይ ክትብል ክሳብ መወዳእታ ናይ ዝወርሒ ድማ ከይዳ ኣብ ዋሽንግተን ከይዱ ዘለንስኪ ክፍርሞ ከም ዝኽእል እዩ ዝንገር ዘሎ ራሽያ ቀልጢፋ መልሲ እንተዘሂባ ግን ኩሉ ግዜ ገለ ናይ ዲቴይል ፀገም ከጋጥም ከም ዝኽእል ምግማት ኣገዳሲ እዩ ስለዚ ናይ ኩነታት ናይ ዩክሬን ኣገን ሕጂ እውን ተስፋ ኣሎ ክውዳእሉ ዝኽእል መንገዲ ወይ እውን መዛዘሚ ክረኽበሉ ዝኽእል ግን ኩሉ ግዜ ድማ ብዙሓት ስቴክሆልደር ስለ ዘለው ሕልኽላኽ ድማ ክህልዎ ስለ ዝኽእል ብቐሊሉ ክውዳእ ዝኽእል ጌርካ ክውሰድ ዝኽእል ጉዳይ ኣይኮነን ንቐፅል እስከ ንሸ ንስማዕ እዩ Everyone involved in the negotiations for this peace deal is making positive noises, except, that is, for the Russians. Ukraine has signaled its support. The Europeans are firmly behind Ukraine. And White House spokeswoman Caroline Leavitt tweeted that there has been tremendous progress. But what the actual terms of the deal are, nobody knows at this stage. The original proposal came on the weekend. It was a 24... ዝሰማምዑሉ ኩነታት ተፈጢሩ ኣሎ ግን ኣሜሪካ ዩክሬን ኤውሮፓ ሰለስቲኦም ክሰማምዑ እንተኽኢሎም መብዛሕትኡ ሰብ ዝግምቶ ራሽያ ክትቅበሎ ይትኽእል ዓይነት እዩ ስለዚ ሜይቢ 28 ብፕላን ዝነበረ ዝተባሃለ መጀመርያ ምስ ራሽያ ተዘራሪቦም ምስ ራሽያ ተረዳዲኦም እዮም ናብ ዩክሬን ክሸጥዎ ፈቲኖም ዝብል ዘረባ ነይሩ እንድሕር ንሱ ጥራይ ኮይኑ ፑቲን እኳ ኣብ ዝሓለፈ ኣብ ዝተዛረበሉ ዘለንስኪ ወይ ዩክሬን ከማ ንቕበልዎ ድዮም ኣይቅበልዎን ሹር ኣይኮናን እዚ ጉዳይ ኢሉ ነይሩ ብዝኾነ እቲ ጉዳይ ተቐቢሎም ናብ ግብሪ የብፅሕዎ ዳ የብፅሕወን ብቀሊል ክኸውን ከም ዘይኮነ ርግፀኛታት ክንከውን ንኽእል ኢና እንተኮይኑ ሰናይ ሰላም ስለ እንደሊ ይግበሮ ዝበፅሐ ሰብ ሰላም እዩ ዝደሊ ብርግፅ ሕጂ ኣቲናዮ ዘለና መድረኽ መዓት ሕልኽላኽ ዘለዎ ጉዳይ ስለ ዝኾነ
እዚ ኩናት እዚ ድማ ብቐሊሉ ናብ ዝገደደ ሓደገኛ ኩናት ንዓለምና ምሉእ ክልክም ዝኽእል ደረጃ ክኸይድ ዝኽእል ስለ ዝኾነ እንድሕሪ መዕለቡ ክገብሩሉ ኺኢሎም ጽቡቕ እዩ። 4-point plan that appeared to be a win for Russia and a capitulation for Ukraine. Crucially, it was going to demand that Ukraine give up 20% of its land, most of it occupied by Russia currently, but also some that Ukraine is still successfully defending. The proposal of ስለዚ እንታይ እዮም ዝብሉ ዘለው ኣብቲ ስምምዕ ገለ ካብ ተባሂሉ ዘሎ እቲ ራሻ ትቆፃፀሮ ዘላ መሬት ብምሉኡ ራሻ ክትወስዶ ምዃና እሱ ጥራይ ዘይኮነ ወላ እውን ዘይተቆፃፀሮት ኣብቲ ዶንባስ ኤርያ ተሪፍዋ ዘሎ ቦታታት ንሱ እውን መሊኣ ክትወስዶ ትደሊ ከም ዘላ ቡጌራ ድማ ካልእ ኮንዲሽን ዝነበረ ድማ ወታደራዊ ዓቕሚ ናይ ዩክሬን ኣፀቢቑ ክንእስ ከም ዘለዎ ርሑቕ ዝኸይድ ሚሳይላት ክቕበሉ ከም ዘይብሎምን ኔቶ ክኣቱ ከም ዘይብሉን ራሻ ከም ቋንቋ ክኣቱ ከም ዘለዎ ስለዚ ብዙሕ ነጥብታት ብኻልእ ኣዘራርባ ዩክሬን ካፒቱሌሽን ይብልዎ ኣሎ ዩክሬን ምምራኽ ማለት እዩ ኢዳ መሃብያ ዩክሬን ሓያል ኮይና ክትቅፅል ከም ዘይኮነት ዝገልጽ ዲል ምዃኑ እዩ ዝንገር ዘሎ መጀመርያ ዩክሬን ነዚ ክቕበልዎ ከም ዘይደልዩ ይደልዩ ነይሮም ግን ኣይ ቲንክ ኣብ ኩንነት ኣብ ባይታ ዘሎ ሪያሊቲ ፍሌክሲቢሊቲ ይቦም የለን ምስ ናይ ኣሜሪካ ሓገዝ እውን ዘይሰልጦም ዘሎ ኣሜሪካ ጠቕላላ ክትገድፉ ተኮይኑ ድሓን እዚኣ ታ ዲቴይል እዚኣ እስከንስማዕ የገዳስ guarantees for Ukraine in the event that Russia attacked join stimulated that Ukraine would reduce the size of its armed forces by about a third and forfeit the right to join NATO. Also, the security guarantees for Ukraine in the event that Russia attacked again were pretty squishy. There were no promises in that deal that the US, for example, would intervene or help. European leaders weren't impressed. They pushed back on Ukraine's behalf. And there is a counter proposal now public. It's lost the clause on Ukraine never joining NATO and also the shrinking of its military, but we just deal our nobody knows it. ብሓፈሻ እንታይ ትብል ዘላ ከም ንሪኦ ዘለና እቲ ዲል ንዩክሬን ኣፀቢቑ ዳርጋ ኢዳ ትህብ ዘላ ዩክሬን እዚ ዲል እዚ ተባሂሉ ዝቐርብ ዘሎ ዩክሬን ወታደራዊ ዓቕምናታ ክንእስ ከም ዘሎ ሓያል ክትከውን ከም ዘይኮነት ናብ ኔቶ ይተኣቱን እያ ብመሰረቱ እዚ ኩናት ዝጀመረ ብመሰረቱ ዩክሬን ኔቶ ኣብ ዩክሬን ክመፅእ የብሉን ዝብል መርገፂ ናይ ራሻ ዝነበረ ናይ ሴኪሪቲ ፀገም ስለ ዘለና ንዓና ዩክሬን ናፃ ሃገር ኮይና ክትከይድ ትኽእል እያ ኔቶ ግን ኣብ ኣካኣቱ የብሉን ዝብል መርገፂ እዩ ነይሩ ስለዚ 4 ዓመት ተቃሊስካ ህዝብኻን ሃገርካን ብሙሉእ ምስዕናኻ 20% ናይ ሃገርካ ምስ ከደ ሽዑ እንታይ ትብል ሕራይ በቃ ንዑ ክንቅበል ኢና ኢልካ ኣብቲ ናይ ቀደም ዝመፅኻ ስለዚ እቲ ኩናት ኣብ ምንታይ ነይሩ እንድሕር ተባሂሉ ንራሻ ነቲ ትደልዮ ዝነበረት መርገፂ ንምርግጋፅ ጌራቶ ክበሃል ከሎ ንዩክሬን ግን ኣብ ምንት ወላ ሓንቲ ሳክት ንኽሳራ 4 ዓመት ከሲርካ ምናልባት ንኣሜሪካ ኣርቢሕካያ ክትከውን ትኽእል ኢኻ ምክንያቱ ኣሜሪካ ንራሻ ኣዳኺመያ ዝብል ኩነታት ስለ ዘለዋ እዚ ኩሉ ንሪኦ ዘለና ድማ ናይ ብሓቂ ኣተሓሳሳብን ኣሸጋርን ኩነታት እዩ ግን again this is the reality ትኩንነት ንሕና ንነብሮ ዘለና እዚ ናይ ዓበይቲ ሃገራት ኩነታት ድማ ነዚ ዝፈጥር for the moment is just saying it hasn't received anything official to accept or reject. So the next step may well be a visit by President Zelensky to the White House. Could be quite soon before the end of the month to iron out details. ብሓፈሻ እቲ ዝቕፅል በዓላቶም ከመይ ገይሮም ክውድዎ ይኽእሉ እንታይ ክገብሩ ይኽእሉ ናታቶም ዝምልከት ኮይኑ ሕጂ ሓንቲ ክበኩም ዝደሊ ናብቲ ካልእ ዓብዪ ኩናት ክኸውን ዝኽእል ዝበሃል ዘሎ ድማ ንስገር China has opened another front with the United States. Xi Jinping is testing Donald Trump. Yesterday, he called the American president without any prior warning. And this rarely happens. Usually, it is the United States which initiates contact. This time, Beijing made the first move. Although China's foreign ministry has denied it, there are multiple reports that confirm that it was the Chinese side that initiated the call. And that makes it the first such outreach in over 2 decades. ከም ንሪኦ ዘለና ኣብ መንጎ ቻይናን ኣሜሪካን ድማ ሓደ ኣገዳሲ ርክብ ተኻይዱ ነይሩ እዚ ርክብ እዚ ድማ ከም ዝበልናዮ ታሪኻዊ ፍፃመ ከም ዝነበረን ቻይና ናብ ኣሜሪካ ከም ዘይትድውልን ድሕሪ ኦልሞስት ከባቢ 23 ዓመት ንመጀመርያ ናይ ቻይና ፕሬዚደንት ናብ ኣሜሪካ ደው ኢሉ ከም ዘሎ እዚ ምድዋል እዚ ብወገን ዶናልድ ትራምፕ ሰላማውን ናይ ክልቲኦም ሃገራት ምርኻብ ከም ዝነበረ ተቐዳማይ ቅድሚ ሕጂ ዝተፈፀመ ምድዋል ኣብ ኣሜሪካ ኒውዮርክ መጥቃዕቲ ምስ ኣጋጠመይ ነይሩ ስለዚ ቻይና ጠቕላላ ናብ ኣሜሪካ ከም ዘይትድውል እዩ ዝኩሉ ርክብ ብቴሌፎን ዝግበር ኣሜሪካ ተበግሶት ቴሌፎን ቻይና ይኮኑ ዘበግስዎ ስለዚ ንሪኦ ዘለና ኩነታት ኣብዚ ጉዳይ እዚ ዶናልድ ትራምፕ ፅቡቅ ከም ዝተረዳድኡ እዩ ዝነግር ግን ብግዳ ሓቂ ቻይና ዓብይ መጠንቀቕታ ሂባ ከም ዘላ እዩ ዝንገር ዘሎ እቲ መጠንቀቕታ ድማ እንታይ ዝብል ዘረባ ነይሩ እዚ ንእሽተይ ንስማዓዮ እዚ ቨሪ ሲሪየስ ክኸውን ዝኽእል ኩነታት ስለ ዝኾነ ቻይና ኣብቲ ቴሌፎን
ዶናልድ ትራምፕ ዘይበሎ ነገራት እንታይ ከም ዝነበረ ይንገራል Remains unchanged and more closely together to safeguard the fruits of victory in World War II at present. እዚ ዘረባ ከም ሰምዖ ዘለና ብንጹር ኣብ ልዕሊ ጃፓን ዝነበረ መርገፂ መመሊሱ ይቕየር ከም ዘሎ ኢና ንርኢ ዘለና እዚ ኻንታዩ መጀመርያ ንኣሜሪካ እዚ ሕጂ ዘለና ድሕሪ ካልኣይ ኩናት ዓለም ዘሎ ኢንተርናሽናል ኦርደር ዝበሃል ስለምንታይ ከም ኣጋጢሙ ድሕሪ ኢልካ ካልኣይ ኩናት ዓለም ጀርመን ናዚ ናይ ጃፓን ፋሺዝም ከምኡ ድማ ናይ ጣልያን ፋሺዝም ሰለስቲኦም አንጻር ሙሉእ ዓለም ካልኣይ ኩናት ዓለም ኣካይዶ ስለዚ እቶም ዝተሰዓሩ ሓይልታትን እቶም ዝሰዓሩ ዝበሃል መን እዮም ሕብረት ሶቪየት ኣሜሪካ ቻይና ድማ ጃፓን ማለት እዩ እዚኣቶም ስዒሮም ምስ መፁ እቶም ዝሰዓሩ ሓይልታት እንታይ ኮይኖም ቪቶ ፓወር ኣብ ዩኤን ተዋሂብዎም ኣብ ዩኤን መን እዮም ቪቶ ፓወር ዘለዎም ራሻ ሕብረት ሶቪየት ዝነበረ ራሻ ኣሜሪካ ብሪጣንያ ፈረንሳ ቻይና እዚኦም ሓሙሽቲኦም ስለምንታይ እዮም ቪቶ ፓወር ዘለዎም እንተልኩም ኣብ ካልኣይ ኩናት ዓለም ስዒሮም ዝወፁ ስለ ዝኾኑ ጃፓን ጀርመን ጣልያን ድማ ተሳዒሮም ስለዚ ንሕና ዘቆምናዮ ኣካል ናይቲ ሽዑ ዝቆመ ሕጊ ድማ ታይዋን ኣካል ናይ ቻይና ምዃኑ እዩ ዝእመን ኩለን ሃገራት ክቕበሎ ከም ዘለዋ ስለዚ ነዚ ጉዳይ እዚ ዝሓልፍ ኩልና ድማ ጎኒ ክንከውን ተኮይና ናይ ጃፓን ኣብቲ ግዜ እቲ ፀላኢ ሃገር እዩ ነይሩ ተሳዒሩ ዳእምበር ፀላኢ ሃገር እዩ ነይሩ ስለዚ ቻይናን ኣሜሪካን ብሓደ ኮይና ኢና ተዋጊና መሻርክቲ ኢና ነርና ጃፓን ግን ፀላኢ ነይሩና ፀላኢ ነይሩ ዝብል ዘተንብህ ዘረባ እዩ ስለዚ እቲ ካልኣይ ኩናት ዓለም ነዚ ይመስል ነይሩ ለንቀነ ካብቲ ንሪኦ ዘለና ቻይና ሚድያታት ናይ ቻይና ገጅፍ ዝኾነ ወታደራዊ ምንቅስቃሳት የርእዩ ኣለዉ ከም ዝትሪእዎ ዘለኹም ንኩናት ድልውነት ከም ዘለዎም ገለገለ ከም ዝብልዎ ድማ ቻይና ክሳብ ሕጂ ንጃፓን ከም ፀላኢት ሃገር እያ ትሪኣ ኤነሚ ስቴት እያ ትበሃል ምክንያቱ ናይቲ ኩናት ዘጋጥሞም ቅድሚ ሕጂ ትክክለኛ ዝኾነ መዛዘመ ይገበሩልን ኣለዉ ስለዚ there is still complexities ቻይና ድማ ናብ ዩኤን ወረቐት ፅሒፋ ነይራ እያ እዚ ኻ እንታይ እዩ ጃፓን ጌራቶ ዘላ ውሽጣዊ ፖለቲካ ናታ ኢዳ ክትእቱ ከም ዝፈጠነትን ቻይና ድማ ግብረ መልሲ ክትህብ መሰል ክህልዋ ከም ዝኽእል ዘተንብህ ፅሑፍ ሰዲዳ ነይራ ስለዚ ቻይና is preparing all sorts of military economic and ካልእ ዓይነት ምድላዋት ንጃፓን ትኸዶ ዘላ ብፍላይ ኣብ ጉዳይ ናይ ታይዋን ብዙሕ ግዜ ከተባኽን ትደሊ ከም ዘየላን ንዝኾነ ይኹን እንተታት ድልውነት ከም ዘለዋን ንዝኾነ ይኹን ነቲ ኩነታት ናታ ክትንክፍ ዝደሊ ስጉምቲ ክትወስደሉ ከም ትኽእል ዘርኢ ምልክታት እያ ተርኢ ዘላ ስለዚ ዓብዪ ወታደራዊ ፕሮፓጋንዳ ይርኢ ኣለኹ ኣብዚ ሚድያ ብወገን ቻይና ምስ ቻይና ቅርበት ዘለዎም ኣካውንት ዝገብርዎ ዘለዉ እዩ ስለዚ ጃፓን ኣብዚ እዋን እዚ ምዚ ቅልፅም ናይ ቻይና ናይ ወታደራዊ ይኹን ኣይኮነን ጃፓን ኣሜሪካ ንባዕላ ዘይትኽእሎ ዝበሃል ዘሎ ቅልፅም ናይ ቻይና ኣብ ኩናት ዝበሃል ተሳቲፉ ዘይፈልጥ ሙሉእ ብምሉእ ኣብ ምድላው ዘሎ ምዚ ከመይ ጌርካ ክትገጥም እዩ ዝሕሰብ ዘሎ I don't know ግን ጃፓን ስቲል ደሪቃ ኣብቲ ኩነታት እቲ ሽግር ትፈጥር ከም ዘላ እዩ ዝንገር ዘሎ ኣሜሪካ ብርግፅ ነዚ ኩነታት እዚ ሰላም ክትፈትሕ ከም ትደሊ ዘላ ኣክቲ ትገብር ዘላ ግን ብርግፅ ኮንፍሮንቴሽን ዘድልዮም ተኮይኑ ጃፓን መጋበርያ ክትኮኖም ፅቡቅ እዩ ቅድመ ግንባር የድልዮም እዩ ታይዋን እውን እኮ ንከምኡ እዮም ዝጥቀምሉ ደቡብ ኮርያ እውን ከምኡ እዩ ስለዚ እዚ ሕጂ ንሪኦ ዘለና ኩነታት it's going to be a little bit serious ክሳብ ሕጂ ዝኾነ ይኹን መዕለቢ ወይ እውን መፍትሒ ንሪኦሉ የለናን ግን again እቲ ኩነታት ድማ ከም ትሪእዎ ዘለኹም እናተረሳሰነ ዝኸይድ ዘሎ እዩ ካብዚ ወፂና እቲ ኩናት መጀመርያ ብወታደራዊ ቅልፅም ዘይኮነ ብምንታይ ክጋጥም ዝኽእል ዝበሃል ዘሎ ብቁጠባዊ መኣዝን እዩ ክጅምር ዝኽእል እዩ ዝበሃል ዘሎ ሓደ ካብኡ ድማ እዚ ሕጂ ንሰምዖ ዘለና እዩ Makers are facing mounting challenges in China as rising local competitors, slow electric vehicle adoption and recent political tensions erode their market share. At the 23rd Guangzhou International Automobile Exhibition, Japanese automakers are facing mounting pressure as Chinese brands capture more of the domestic market. Recent political tensions between China and Japan, combined with slower adoption of electric vehicles, are pushing consumers to reconsider. እንታይ እዮም ዝብሉ ዘለዉ ብዘይ ንሱ ኣብ ከቢድ ዝኾነ ሽግር ዝነበራ ካምፓኒታት ናይ ጃፓን ብፍላይ ናይ መኪና ካምፓኒታት ኣብዚ እዋን እዚ ድማ ዝገደደ ሽግር ኣጋጢምዎን ኣሎ ምክንያቱ ንቻይናውያን ናይ ጃፓን በሰላ ስለ ዘለዎም ሕጂ ድማ ምስ ሕጂ ዝግበር ዘሎ ውሽጣዊ ፖለቲካና ኢዳ ክትትፍትን ዘላ ሃገር ዝብል ታሽሙ ስለ ዘሎ ትስምዒት ስለ ዘሎ ናይ ጃፓን መኪና ምግዛእ ኣይፈትውን እዮም ዘለዉ ብዘይ እሱ ግን ጃፓን ኣብቲ ናይ መኪና ዝነበሮም ፀብለልትነት ከሲሮም እዮም ምክንያቱ ኣብዚ ኤሌክትሪክ ካርስ ዝበሃል ኣይማዕበሉን ከምቲ ዝድለ ቅልጣፈ የርኣዩ ስለዚ they are losing ብኩሉ መንገዲ ኣብቲ ኤሌክትሮኒክስ መን ስዕሮም ኣሎ ደቡብ ኮርያ ስዒርዎ
that's why Samsung ግንበር ናይ ቴሌፎን ካምፓኒ ካብ ጃፓን ሶኒ ገለመለ ኩሎም ጠፍዮም ሶኒ ኤሪክሰን ገለብታት ኩሎም ጠፍዮም ከምኡ ድማ ኣብ ናይ ቴሌቪዥን ትዝክርዎ ትኮንኩም ሶኒ ገለ ፓናሶኒክ ዝብላ ቴሌቪዥናት ነይረን ሰን እውን ጠፍየን ደቡብ ኮርያ እጂ ድማ ቻይና ይብሕትዎ ኣለዉ ናይ ቴሌቪዥን እውን እንትኾነ ስለዚ ኣብ ቴሌፎናት ይኹን ኣብ ኤሌክትሮኒክስ ኣብ ብዙሕ ተሳዒሮም ኣብ መኪና ድማ ሕጂ ቻይና ትስዕሮም ኣላ ከምኡ እውን እቲ ናይ ኮርያ በዓል ህንዳይ ገለ እውን ኣብቲ ናይ መኪና እውን ዝገደፈሎም የብሉን ስለዚ ቻይና ጃፓን ማለቴ ሽግሮም መመሊሱ እናባሰ ይኸይድ ኣሎ ጃፓን ልክዕ ከም ኣሜሪካ ከም ኤሮጳ እዮም ኮይኖም ዘለዉ ጃፓን ምስ ኤሮጳ ቅርበት ስለ ዘለዎም ፖለቲካ ናቶም ቁጠባ ናቶም እውን ልክዕ ከም ኤሮጳ የንቆልቁል እዩ ዘሎ ሪኢንቨንት ነብሶም ክገብሩ ኣይከኣሉን ስለዚ እቲ ሽግሮም መመሊሱ ይብሳ ኣሎ ሕጂ ድማ እዚ ፖለቲካዊ ቅልውላው ድማ ነተን ናይ ካር ኢንዱስትሪ ዝበሃላ ነተን ቶዮታ ሆንዳ ኒሳን በዓል ኒሳን እኳ ዲፕ ትራብል እየን ዘሎ ኦልሬዲ ብቀረባዊ ናቶም መኪና ስለ ዘለኒ they have a big problem already ስለዚ እቲ ኩነታት ናይ ጃፓን መመሊሱ እናባኣሰ ክኸደሉ ዝኽእል ኩነታት ኢና ንርኢ ዘለና again ከም ንሪኦ ዘለና ምስ ግዜ ቀልጢፍካ ቅድሚት ነርካ ነቲ ቅድሚት ክትዕቅቦ ክሳዕ ክንደይ ከቢድ ምዃኑ ኣብ ልዕሊ ድማ ፖለቲካ ወስኸሉ I mean seriously እቲ ናይ ቻይና ዘሎ መኻይንን ቴክኖሎጂን ድማ ቀልጢፍካ ክትወዳደሮ ትኽእል እውን ኣይኮነን ንኣብነት I'm going to show you one thing ንኣብነት ክኾነኩም እቲ መኻይን ኣብ ቻይና ተበፂሑ ዘሎ ቴክኖሎጂ ራዩ Not sold in America. It's because they would dominate. This is the Yangwang U8. It's the luxury arm of BYD. You get LiDAR sensors here, more LiDAR up there. In the front, your main headlights are here, but at night, this entire thing lights up, and it looks amazing. You get one electric motor on each wheel, and combined, it makes 1,180 horsepower. And if you need to do a quick U-turn, watch this. እዚ መኪና ዲ ولا I don't know እንታይ ምዃኑ እንታይ ማለት እዩ ኣብ ኖርማል መኻይን ብዙሓት መካይንና ንርኢ ብዘይሮጳ ኣሚን ኣብ በዓል ስዊስ ወይ ኣብቲ ዘለኹምስ ብዙሕ መኻይን ፍሉይ ክቡር ትርኢኹም ከምዚ ቴክኖሎጂ ኣብ ቻይና ንሪኦ ዘለና ግን የለን እዚ ከዓ ብዋጋ ከዓ ሕሱር እዩ ማንም ሰብ ዘይኮነስ እቶም ክቡር መኪና ዓበይቲ መኻይን ዝገዝኡ ዘይኮነስ ተራ ሰብ ከማን ክገዝኦ ዝኽእል ዓይነት ደረጃ ኢና ንርኢ ዘለና ስለዚ ኣብ ቻይና ዘሎ ቴክኖሎጂ ነዘን በዓል ጃፓን ይኹን ኤሮጳ ይኹን ብዋጋ ጥራይ ዘይኮነ ወላ ብቴክኖሎጂ እዮም ቀዲሞም ዘለዉ ብዋጋ ብቴክኖሎጂ ብኩሉ መንገዲ ከም ድማ እቲ ቁጠባ ድማ ሰፊሕ ዕዳጋ ስለ ዘለዎም ድማ እቲ ቁጠባ ናይ ቻይና ንባዕሉ ከም ዕዳጋ እውን ኣዝዩ ኣገዳሲ እዩ ስለዚ ቻይና ብወታደራዊ ቅልፅም ጥራይ ኣይኮነን ክትሃርመካ ትግደድ መጀመርያ ዕዳጋ ናታ ዓብዩ ልዕልዩ ድማ ኣዝዩ ተወዳዳሪ ዝኾነ ካምፓኒስ እያ ትምስርት ዘላ እዞም ተወዳደርቲ ካምፓኒታት ድማ ነተን ካልኦት ካምፓኒታት ናይ ኤሮጳ ይኹና ኣሜሪካ ይኹና ናይ ጃፓን ይኹና ከመይ ገይረን ኣጠስጠስ የብልአን ኣለዋ ስለዚ ናይዚ ኩሉ ንሪኦ ዘለና ውፅኢት ድማ እቲ ኣብ ዓለምና ዝኽዮ ዘሎ ኩነታት ኣሜሪካተን መሻርክታ ዝበሃል ሃገራት ከምኣ ፅቡቕ ይኸዳይ ኣለዋን ኣብ መወዳእታ እዛ ዓለምና ናብ ምንታይ እያ ክትወድቕ ትኽእል ድሕሪ ኢልና ወላ እውን እቲ ናይ ጃፓን መኪናታት ተሪኽሞ ዘጋጥሞ ዘለኩም እዩ ወላ ናይ ኣሜሪካ ንኣብነት ኣብዚ ናይ ኤሌክትሪክ ካርስ ገለመለ ኢሎን ማስክ ኣይሳተፍን እዩ ዘሎ ምክንያቱ ኢሎን ማስክ ፈጠራውነት ጠጠው ኣቢሎም እዮም ሓድሽ መኪና ከምፁ ይከኣሉ ተስላሲ ሓድሽ መኪና የምፅአን ኣሎ ብግምቲ ኣሉ እዚኦም ኣብ በዓል ቻይና ዘለዉ BYD ድዩ እቶም ካልኦት መዓት ሓደሽቲ ብራንድስ ሓድሽ ቴክኖሎጂ ሓድሽ ኣፕዴትስ ቀፃሊ እዮም ዘምፁ ስለዚ እንታይ ማለት እዩ እዘን መኻይን እዚአን ናብ ዕዳጋታት ናይ ኤሮጳን ኣሜሪካን ኣብ ዝፍቀደለ መዓልቲ ነቲ ዕዳጋ ዶሚኔት ክገብርዎ ከም ዝኾኑ እዩ ዝንገር ዘሎ ብግምቲ ኣሉ እቶም ካልኦት ናይ ኤሮጳ ናይ ኣሜሪካን ድማ ከቢድ ብድሆ ይፅበዮም ከም ዘለዎን ነቲ ኩነታት ሰጊርካ ንምውፃእ ድማ ክሳዕ ክንደይ ከቢድ እዩ ምናልባት ሓንቲ ንግረ መንገድና ክንሰምዓ ዘለና ጥራይ እዚኣ ክበኩም እየ ድሕሪኡ ክንውድ ናብቲ እዚኣ ስምዕዋ እስኪ Just walking out of that building there, the UN headquarters, and we really should be talking about the reforms that we're driving. We've got President Trump and his leadership. ኣሜሪካ ድማ እንታይ እዮም ዝብሉ ዘለዉ ኣብ UN ብዙሕ ለውጢ ንክግበር ፀቕጢ ንገብር ኣለና እዮም ዝብሉ ዘለዉ ናይ UN ባጀት ድማ ብ25% ኣብቲ ናይ ዓቃብ ሰላም ዝብልዎ 25% ናይ ዓቃብ ሰላም ሰራዊት ናይ UN ክወርድ ኣለዎ ክእለ ኣለዎ ይብሉ ኣለዉ ኣብቲ ቢሮክራትስ ቤት ፅሕፈታት ናይ UN ዝሰርሑ ዘለዎ ድማ ክሳብ 2600 ሰራሕተኛታት ክእለዩ ከም ዘለዎም ሪፎርም ክካየድ ኣለዎ ይብሉ ኣለዉ 15% ናይቲ ባጀት ናቱ ድማ ክቁረፅ ክኽእል ኣለዎ ዝብል ዶናልድ ትራምፕን ምምሕዳር ናቱን ኣብ UN ዓብ ፀቕጢ ይገብር ኣሎ ስለዚ እዚ እውን ነብሲ ዝኸኣለ ዓብ ለውጢ ዝገብር ዘሎ ኩነታት ኢና ንርኢ ዘለና እዛ ዓለምና ናበይ ትኸይድ ኣላ ድሕሪ ምርኣይ ናብዚኣ ገፅና ከስግረኩም ቦ ጌርና ክንሰግር ኢና ሓንቲ ነገር ምክሪ ክበኩም ቦ ጌርና ንሰግር
$86,400 and someone stole $10 from you, would you throw the rest of it away? No, of course you wouldn't. We have 86,400 seconds in every day. So if someone upsets or annoys you for 10 seconds, don't let them ruin the rest. If you had المخري بكم سأنيو أبي واتكا شو من ثمانية شدشن شحن 400 جنزم تزلوكا أما حدا سب 10 قرشين تسريق لك نتي ترفا جنزب تقح فديها أي تقح فانيها نتي 10 قرشي كتوزات غل كدليات غل كتركبات غل تديلت ترفا جنزب كاخ تأكب فأنت معلت دما 8 شدشن شحن 400 سكند اللوا نعسر تسكند حدا سب سلزوغت عاكا ملو معلت خاخ تبلاشي بالكاري زبل زلو صبغت مخريا نغصر كابغاتينا بزي أجيرنا هنود. This is very historic, an executive order establishing a strategic Bitcoin reserve and digital asset stockpile. Yeah, okay. And the whole community believes in it. Very good. And they made the promise, right? Absolutely. كم تري ورد لهم زي ما شر محجد تجبريو strategic reserve asset كهون بيتكوين دونالد ترامب executive power نات فريم خمسة نبرد نسون صدرون قربتون دما أبتقول دايتي بزح يدفلو تتقملوا حبريتا حجي نابت زغط الحبريتا ناتنا. So thousands of people. So was it a genocide or not? I believe genocide has been committed in Tigray by Abiy Ahmed. Well, I have to be responsible for my words now. So you weren't responsible before? And I am ready to stand by my position that genocide has been committed. I'm confused. ما بحق إذا قرم كنتات يوزي فايرال كوين زولو الأختي لومي عبزيع كفال تاكرية هزبي كما عينات قبر ملسي يهبالو أبقود داينا جيتا شوردا. ጆኖሳይደር ገበረኛ ኩናት ጆኖሳይድ በሙሉ ጥበብ ዘካይደ ኢልኻኻ ትገልጽ ነርኻሞም ኣብዚ ቋም ኻዲኻ ዘለኻ ወይስ ካብዚ አንሳሓብ ኻዲኻ ኢሉ ንኣቶ ጌታቸው ሓቲትዎም ኣቶ ጌታቸው ድማም ዝኾነ ይኹን ቅጽላት ይሃሉም ኣብ ትግራይ ኩሎም ዓይነት ገበናት ኩናት ተመተፈጸሙ ይፈልጥ የክብል መሊሱም ቀጽሉ ማህዲ ሐሰን አብይ አህመድ ጆኖሳይድ ፈጽሙ ዲዩ ኢሉ ሓቲትዎም ጌታቸው ድማ ከም በዓል ሙያ ሕጊ የክነግረካም እገለ ነዚ ገይሩ ኣይገበረን ኢለ ኣይነግረካን እንትኾነ ግናም ኩሎም ገበናት ኣብ ትግራይ ተፈጽሞም እዮም ብምባል መሊስሎም እቲ ጋዜጠኛ ጽንሐሞ በዓል ሙያ ሕጊ ዲኻ እወ ኢሉ መሊሱ ጌታቸው ኣብ 2021 አብይ አህመድ ኣብ ትግራይ ወፍሪ ጆኖሳይድ ፈጽሙ ኢልኻ ተኸሰን የርኻም በዓል ሙያ ሕጊ ኣይነበርኻን ማለት ዲዩ ኢልዎም እወ በዓል ሙያ ሕጊ ባኔረም ኣብቲ ሩስን ኣማይተ ወደ መሪ ሐሰን ጥያቄ እንመለስና አብይ አህመድ የዘር ፍጅት ፈጽሟል ወይ ይለዋል ጌታቸው የሚለው ምንድነው whatever the superlatives there ብሎ ጀምራል አረግ ነው ይሄ በጣም አጣጣይና አስነዋሪ ሐረግ ነው የትግራይን ጄኖሳይድ ለመግለጽ የሚበቃ ሱፐርላቲቭ አለ በዛ የሚባል ሱፐርላቲቭ አለ በሚቀጥለው አረፍተ ነገር ያፈርሰዋል ራሱ ሁሉም አይነት ወንጀሎች ተፈጽመዋል ብሎ ኦኬ ሁሉም አይነት ወንጀሎች ተፈጸመም ማለት ነው ከም ትሪዎ ደለኹም ኣብ ልዕሊ ጌታቸው ረዳ ከቢድ ዝኾነ ግብረ መልሲ ዝወሃብ ዘሎ ኣብዚ ግን ካብቲ ግብረ መልሲ ውፅእ ዝበለ ኣገዳሲ ሓበሬታ እውን ኣሎ ናብ ብርሃነ ልፍዓተይ እስከልስገር መስዋዕትነት ዝተኸፈለ እቲ ዝበዝሕ መስዋዕትነት ዝተኸፈለ ኣብቲ ናይ መወዳእታ ውዕል ፕሪቶሪያ ክፍረም ኣይኮነን ብናተይ ትዕዝብቲ ማለት እዩ ካብ ሰሜን ሸዋ ክንምለስ ከለና ናብ ትግራይ እቲ ዝበዝሕ ካብ ውግእ ወፃእ ብዝኾነ ተገራላይና ኣብ ተስሓብቲ ኣብ ተሽከርከርቲ ኣብ ሰልፊ እናተመለሰና ሃለወ ብድሮን ዴሊቨሬትሪ ይጭፍጨፍ ነይሩ ብመዳፍዕ ብሚጋት ይጭፍጨፍ ነይሩ ዝበዝሕ መስዋዕትነት ዝተኸፈለ ካብ ሰሜን ሸዋ ናብ ትግራይ ኣብ ንምለሰሉ ግዜ እዩ ኣብ ውግእ ኣብ ግዛዕ ይኾነ ንምንታይ ናብ ኣዲስ ኣበባ ከይንኸይድ ተቆሊፍና ዝበዝሕ መስዋዕትነት ተገራላይና ዝኸፈለኸ ካብ ሰሜን ሸዋ ናብ ትግራይ ክንምለስ ከለና ንምንታይ ኮይኑ ዝብል ኩሎም እዚኦም ሕቶታት ኣብ ጌታቸውን ኣብ ጻድቃንን ዝተመስረቱ እዮም መልሶም ክትረኹ ተደሊኹም ክሕደት እዩ ነይሩ ብፍላይ ከዓ ናብ ሰሜን ሸዋ እናገስገስና ኣብ ደሴ ምስ በፃሕና ጌታቸውን ጻድቃን ምስ ፈረንጂ ምስ ኣብይ ምስ ገለል እናተዘራረቡ ሰራዊትና ክውዳእ ገይሮም እዮም ኣጨፍጭፎም እዮም እቲ ምስሊ ሓዝዎ ትዛረቦ ዘለኹ ዘረባ ኣብ ዝተፈላለዩ ጽሑፋት ዶክመንተሪ ፊልምታት ገለ ምናምን ክጠቕመኩም ስለልክል ክንጽሕፊና ፊልም ክንሰርሒና ደርፊ ክንደርፊና ገለ ትብሉ ተጋሩ ተሃሊኹም እቲ ኣነ ኣብዚ ዝዛረቦ ዘለኹ ብደንብ ጌርኩም ሓዝዎ ሶ እናገስገስና ላበዲሳ
إذا برهان الفعاتي زبلا زول زربا مسمنتاي كتتحعزوا لكم مسيلكم there is a good evidence ጌታቸው ረዳን ጻድቃንን ካለ ፕላን ከም ዝነበረው ነዚያ ስምዑ ዋጅ ኣብዚያ ስምዑ እቲ ኩናት ብፍላይ ናይ መወዳእታ ገጽ ናይ ኩናት ከምዚ ብርሃኑ ዝብሎ ዘሎ ብዙሓት ተጋሩ ወይ ውን TDF ዝሞትሉ ቅድሚት ኩናት እቲ ሓደ ስምዕ ተበጽሑ ነይሩ ስምዑዎም ኣብዚ ለን ያ ባዕልኻ ስለ ዝነበርካ ታይንታይና እየና ምሊጠናና ከም ትግራይ ኣይትን ክልቴንስ ኣይተነገራ ነይሩ ድርድር ጥራሕት ባልበር እንታይ መስለካ ትናይ ሲሸልስ ሰርጋን እንታደሰን የምኸይዶም ጀነራል ጽቦይ ነይሩ ናይ ትግራይ ጉዳይስ አጀንዳ ይንጎሮ በሰላም ንፍታሕ ፌደራል ዘቅርብዎ ኢና ናይ ሓባር አጀንዳ ተሊና ኤርትራ እዩ ኦኬ ተስማዕም ኮይ መጽ እንድሓር ታይሱ ወጽ አው ኩለን ነይሩ أو كلنا يا وعلى سلا زنبركا تاينتاينا ينا مليطانانا هم سلازي كم تراهمو درو تسمامعهم نيروم يمزي تسمامعهم يم نيروم وخلا زر اربعتهم مرحنت اتقان ودورد ازي زفلطو مس ابي تسمامعهم نيروم امنت بدايه دانت سراويت ابو غديفهم نيروم because who cares about سراويت ناي ربحه مخان تري ود يلقم تمال ጌታቸው ረዳን ታይብል ነይሩ ሎሚ ተገምጪልን ታይብላሎ That's why the matum tagarzo we zalo absumwa ነው በላይ የጌታቸው ረዳ ክህደት የጌታቸው ረዳ ጭከና የጌታቸው ረዳ ክፋት የትግራይን ህዝብ ምን ያህል ሊጎዳው እንደሚችል I can imagine ይብላኝ ለትግራይ ህዝብ ይብላኝ አፈር ለበላው ወጣት ይብላኝ በወጣትነቱ አፈር ውስጥ ላረጀው ምሁር ይብላኝ ያለ ቀባሪ ለቀረው በየመንገዱ ለወደቀው ለትግራይ ወጣት ይብላኝ ለዛች እናት ልጆቿን ቀብራ ባዶ እጇን ለቀረችውና ከምትሪ ወዘለኹም እቲ ኩነታት ከምቲ ካብ አብይ አሕመድ ፈጸመልና ኣብ ልዕለና ዝገበሮ ግፍዒ ይኹን ካልእ እቲ ዝኸፈ ጌታቸው ረዳ ንህዝቢ ትግራይ ዝገበሮ እዩ ስለምንታይ ኣመንቲ ምንታይ ይሞቱ ነይሮም ምክንያቱ በዓል ንሱ ዘበገስዎ ንኣብ ክንስዕር 4 ኪሎ ክንበጽሕ ዝብል አጀንዳ ዝነበረ አይ 4 ኪሎ በጽሖም አይ ናጽነት ትግራይ ረኺቦም አይ ዝኾነ ነገር ረኺቦም ኣብ መወዳእታ ደሞ ቀደም ዕሩኽ ኢና ነርና ኢሉ ጌታቸው ረዳ ባዕሉ አብይ አሕመድ ቅድሚ ዝኹሉ ድራማ ምፍጣሩ ኣነ ንሱ ዕሩኽ ኢና ነርና ኣብ መንጎ ዝተፈጠረ ድራማ ብዙሕ ሰብ ተጎድዩ ሕጂ ድማ ተመሊስና ዕሩኽ ኮይና ብሓደ ንሰርሕ ኣለና ያታ መልእኽቲ ናይታ ተገበረት ኢንተርቪው ስለዚ ብህይወት ናይ ንጹሓት ከመይ ጌርካ ተላጊጽካ ኣብ ህይወትካ ትምለስ ኣብ ሓንቲ ነገር ከም ዘያጋጥመ ድማ ትመጽእ ስለዚ ሓደ ዓቢ ኣብነት እዩ ነቲ ኩንነት ህዝቢ ትግራይ ድማ ኣብስ ጸላይኻ ኮይኑ ቀቲልካ ኢልካ ኢሎም ክነግሮ ንኽእል ነርና ወይ እውን ብኸምኡ ተቐቢልዎ ነይሩ እቶም ኣብ ከርሱ ምስ ኣለና እናበሉ ኣጥፊዮም ከምዚ ብርሃኑ ዝብሎ ፀነ ባዕሎም ኣሕሊፎም ዝሃብዎ ይዋኣየንተን ደቂ ኣንስሳኣና ኣዴታት ይዋኣዩ እቲ መንእሰይ ኣብ ከምዚ ጉዳይ ዝጠፍአ that's why ፖለቲካ ክሳዕ ክንደይ ጓሓፍ ምዃኑ በዚኻ ትፈልጥ ፖለቲካ ናይ ግሊ ረብሓ ንኸሳልጥ ሰብ ክሳዕ ክንደይ ብሂወት ናይ ሰባት ከም ዝጫወት ኣብ ጉዳይ ናይ ዩክሬን እኮ ብለኩም ፀኒሐ ኣብ ጉዳይ ናይ ዩክሬን ፑቲን ኣብ 2008 ካብ 2000 ክሳብ 2008 ንኣሜሪካ ዝለመኖም ኔቶ ኣብ ዩክሬን ኣይእቶ ኢሉ ነይሩ ንዑ ጥሒሶም ክገብርዎ 4 ዓመት ተዋጊኦም ብሚልዮናት ሰብ ሃሊቑ ሃገር ኣንያ ሕጂ እንታይ ይብሎ ኔቶ ኣይተኣቱን እያ ዩክሬን ኣብ ኔቶ ኣይተኣቱን እያ ሰራዊታ ክጎድል ኣሎ ገለገለ this is how it is ይዋእይቲ ኣሽሓት መንእሰይ ዝሃለቐ ብፍላይ ድማ ኣሽሓት መልመል ደቂ ተባዕትዮ ዝዛረበሎም የለ ዝመኽየሎም የለ ናይ ወዳት ሞት እኮ ሓደ ግዜ ሲ ካብ ሞት ናይ ከልቢ ፈሊኻ ይትሪኦን ኢኻ ስለምንታይ ብዛዕባ ወዳት ዝግደስ ሰብ የለን ወላ ሓደ ዝግደስ የለን ናይ ብሓቂ ኣብዚ ሕብረተሰብ ክትርኢ ከላ ህፃናት ተመይቶም እዮም ደቂ ኣንስትዮ ተመይተን ውይ ዝብል ኣብዚ ሚድያ ትሪኦም ኢኻ ናይ ደቂ ተባዕትዮ ኣሽሓት ጠፊኦም ከለዉ ግን people don't care ንኣብነት ኣብ ጉዳይ ናይ ትግራይ ብዛዕባ እንታይ ክዛረብ ትሰምዕ ሰብ ብዙሕ ግዜ ብዛዕባ እተን ደቂ ኣንስትዮ ዓመፅ ዘጋጥመ እቲ ዝሞተ ኸ ናይ ደቂ ተባዕትዮ ብፍላይ ከም ወታደር ኮይኑ ዝመውፅ ሰብ ኣይግደሰሉን ኣነ ይሕዝነኒ ብጣዕሚ ይሕዝነኒ so but it is what it is man this is reality እንታይ ዝበሃል ኮይኑ እቲ ኩንነት ነዚ ይመስል ንቐፅል ኣብዚ እውን ገይም ከም ዝነበረ ይገልፁ ትዋሺ እርግጠኛ ነኝ አልጀዚራ ላይ ተናገር ያለ አብይ ሊያዋርድህ እንድትዋረድ አብይ ይጫወትበታል
ይጫወት አንድ የበሻሻ ዱርዬ ይጫወትባል በቅጡ እንዳንተ እንዳልከው ክፍል ያልተማረ ሎየር ነኝ ብለህ ዩኒቨርሲቲ አስተማሪ ነኝ የምትለው እንዳንተ እንደ ውሻ እዛ ሂድ እዛ ትሄድ እያለ ይጫወትባል لك انتايم زبلو زلو نزا جيم زيا ملو بملو استصاوتلا ابي احمد كم زنبريو ابي احمد يتصاويت لي زبال مغنياتو ابي احمد نابز بوتاك صدخلو بكل منقدي ابي علي جيتاچو ردا كم زعوتيو ابي جيتاچو ردا انتليجنت لدي بيت غيرو نت جينوسايد كم زي غاطمن تزاري بابي دحن نت جينوسايد زبال انت تقبلو ابي جيتاچو ردا يسعنا مغنياتو نتيجة بزعبة نتيجة جينوسايد دو خمسة بقلت كنزارب تجميرو نبعلو بسعبك باسيو بخلو نزا سيستم زيا ابي احمد كمز خصبلا قونو دما بخلا من قدي كسعر زخل زنبره جيتاچو رداي مغنياتو وين حزب تግራይ كخسري وين ማህበረሰብ ዓለም ጽሉልን عشان حساون كوني انت ديل دما نعبك خسري ስለዚ ابزيا ጉዳይ زيا እታኡንኩም መፍትሕ እንታይ ገብር ነይሩ ወይ ዝብል ብዙሓት ንዑ ዝፈቱ እንታይ እዮም ድብሉ ክኸይድ ኣይነበሮን እንግሊሽ ትኽእል ኢኻ ተዛሪብካ ትኽእል ኢኻ እንተበሉኻ ኣብ ዝኾነ ይኮንካ እንትኸይድ ምክንያቱ መርገፂ ናትካ ንባዕላ ፈንጂ ኢኻ ደው ኢልካ ደለኻ ሰብ ከም ድብሎ ዘሎ ቤላ ገይሩ ከም ዝተፃወተሉ እዮም ዝነግሩ ዘሎ እቶም ናይ ብልፅግና ሚድያ እንታይ ይብልዎ ኣለዉ እቲ ካድረታት ናቱ የጥቅዕዎ ኣለዉ እንዲኦም ኣብዚ ሓደ ኣርቲክል ፅሒፎም እንታይ እስከ ክብሉ ይደልዩ ኣለዉ ያይ እንታይ ማለቶም እዮም ኦሬዲ ናቶም አጀንዳ ጽቡቅ ገይሩ ስለዚ ሰርሓሎም ነዚ ማህደ ሓሰን ከጥቅዕዎ ጀሚሮም ኣለዉ እቲ ኢንተርቪው ደይ መደይ ተባሂሉ ንኣቢ ንኢትዮጵያ ነቲ ፈደራል መንግስቲ ንምድኻም ዝተገበረን እቶም ብፈደራል መንግስቲ ኣብ ጎኒ ህወሓት ደው ኢሎም ዝነበሩ ቀደም ንሳቶም ከም ኣባላት ናይቲ ፓነል ኮይኖም ቀሪቦም ንኣብነት እዛ ፀዳል ለማ ትበሃል ድዩ እዚ ፕሮፌሰር ተርንቮል ትበሃል ድዩ ከምኡ ድማ እቲ ብወገን ናይቲ ፈደራል ፐርስፔክቲቭ ድማ እቲ ብስራት ለመሳ ዝበሃል እዩ ብሓፈሻ እቲ ፕሮግራም ደይ መደይ ተባሂሉ ኣቢ ጌታቸው ረዳ ኤክስፖዝድ ንክኸውን ዝተገበረን ውዕል ፕሪቶሪያ ከም ዝኾነ ይኹን ከም ቶፒክ ኣይተላዓለን ነቲ ዘሎ ቅርሕንቲ ዘጋድድ እምበር ዝኾነ ይኹን መፍትሒ ከምፅእ እቲ ዘሕዝን ከስከ ምስ ኤርትራ ርክብ ዘሎ ኢሎም ንኤርትራ ይጠቕሱ ብዚ ኣነ እኮ ግርቢ ዝብለኒ ኣነ ንኤርትራ እንታይ ኣብዘይ ቦታ ንኤርትራ ምእታውስ ከም ብልሕድ ይድርአ ወይስ ከም ስትራቴጂ እቲ ነቲ እንታይ ዝብል ፅናማብያ ኣላ መስልኩም ኦዲየንስ ሜምበርስ ካልኦት ሰባት ተጠቂሶም ዘለዎ ኣብዚ ማርቲን ፕላውድ ገለመለ ነይሮም ኣብኡ ኢንተሌክቹዋል ኔትወርክስ ቨኔሳ ፀሓየ ብሮውት ሽፍቲንግ አክቲቪስት ፐርስፔክቲቭስ ኣብ ገለ ፖይንት ንኤርትራ ጠቂሶማ ነይሮም ንኣብነት ጂኦፖለቲካል ሌየር ኢሎም regional actors Egypt, Eritrea, Western allies are seen invested in sustaining narratives that bolster TPLF or weaken Ethiopia's federal government. Eritrea pursues its alliance with TPLF old guards to isolate Tigray from the federal government. Intellectuals and activists networks amplify these narratives internationally. ስለዚ እንታይ እዮም ዝብሉ ዘለዉ መንግስቲ ኢትዮጵያ ንምጥቃዕ ዝተገበረን ነቲ ፈደራል መንግስቲ ንምድኻም ዝተገበረን ኤርትራ ፅምዶ ኢላ ትገብራላ ብዙሓት ኣክቲቪስትስ ይኹን ምሁራት ድማ ነቲ ፅምዶ ከም ፅቡቅ ይገልፅዎ ኣለዉ ከም ፅቡቅ ይዛረብዎ ስለ ዘለዉ ንኤርትራ መንግስቲ ኢትዮጵያ ነቲ ስርዓት ናይ ኣቢ የነፅሎ ኣሎ ብሓፈሻ ምስ ግብፅን ምስ ኢትዮጵያን ምስ ኤርትራን ካልኦት ምዕራባውያን ድማ ነቲ ኣጀንዳ ትይደፍኡ ኣለዉ ዝብል ኣብ ዘረባ ኢና ንሰምዕ ዘለና በዚ ኮይኑ በቲ ሓንቲ ኣዝያ ኣገዳሲት ኣብቲ ቅድሚት ዘብፃኹልኩም ክንሰምዕ እዚያ ስምዕዋ ድሕሪኡ ክንሰግረና ኣብ ካልእ ታቸው ይህንን ምላሽ ለመስጠቱ ሁለት አይነት ምክንያቶች በአማራጭነት ማቅረብ ይቻላል። ሁለት መነሻ ምክንያቶች። አንደኛውና ቸር የሚባለው ትርጓሜ ምንድነው? እዚህም ጋር ጌታቸው የማይቻለውን ለማድረግ ነው የሞከረው። ማለትም የዘር ፍጅቱን አልተፈጸመም ብሎ ግልጽ የሆነ ፋይናል በሆነ ደረጃ ስርዓተ ቀብሩን መፈጸም አልፈለገም። በሌላ በኩል ደግሞ አብይን በዘር ፍጅት መክሰስም እንዲሁ የስልጣንና የሌሎች ጥቅሞች ስርዓተ ቀብርን የሚያስፈጽም ነገር ሆኖበታል። ጌታቸው እዚህ መድረክ ላይ እጂ ጸጋም ኮይኑ በተደጋጋሚ ድበልና ጌታቸው ረዳ ኣብዚያ ጉዳይ እዚያ ተቃራኒ ረብሓታት የከሳልጥ ተገዲዱ እቲ ሓደ ኣብይ ኣሕመድ እንታይ ዝደልየሉ እንድሕር ኢልካ ነቲ ጀኖሳይድ ኣይተፈፀመን ኢሉ ሓንሳብ እናሓዋሩን
ምክንያቱ ኣብ አልጀዚራ እሞኻ በቲ ዝዓበየ ጋዜጠኛ ናቶም ዝብልዎ ትዝበርትዕ ጋዜጠኛ ዝበሃል ናብኡ ኸይዱ ዳርጋ ከምዚ ሄድ ቱ ሄድ ማለት ከምዚ ናይ ሃርድ ቶክ ዝበሃል ዝነበረ ናይ ቢቢሲ ዓይነት እንድዩ ስለዚ እንታይ ማለት እዩ ነቲ ጀኖሳይድ ኣይተፈፀመን ንኽብል ብገይሩ ነቲ ጀኖሳይድ ዝበሃል ኣብቲ ሜይንስትሪም ሚድያ ክህስሶ ንዑ እንተዘይገይሩ ድማ ምስ ኣቢ ዘለዎ ፀገም ንኣቢ ድማ ከጥቅዕ ክእል እዩ ንኣቢ ፈፂሙ ኢሉ ድማ ኣትሪሩ ስለዚ ነዘን ክልቴን ክገብረን ኣይከኣለን ነቲ ጀኖሳይድ ተፈፂሙ ይብል በቲ ሓደ በቲ ድማ ኣቢ ድማ ካብቶም ብዙሓት ኣብኡ ዝነበሩ ዳ እምበር ድሓር ቤት ፍርዲ ክቐርብ ኣለዎ ዶ ገለዶ ስለዚ ንኣቢ ዝሕጉስ ኣይገበረ ምክንያቱ ኣያጥሓኖን ነቲ ህዝቢ ትግራይ ድማ ከምቲ ዝድለ ነቲ ዝበሃል ዘሎ ነገር ነቲ ትማሊ ዝዛረበሉ ዝነበረ ከምቲ ዝድለ ጠጠው ክብለሉ ይከኣለን ስለዚ ብክልቲኡ መንገዲ ርሱን ዝኾነ ቁጣይ ድመፆ ዘሎ እቲ እንኮ ምናልባት ኣብዚ ጉዳይ ተሪና ኣብ ሓደ ነገር ጌታቸው ረዳ ክከላኸለሉ ከም ዝፈተነ ክርድኦ ይኽእል ኸውን ምክንያቱ እዚ ኩሉ ዓጀብጆ ዝበለና ኣብ ንምክልኻል እምበር ንፁር ዝኾነ ሕቶ እዩ ምክንያቱ ከይተጀመረ ነዚ ጉዳይ እዚ ክንዱ ተዛረበሉ ስለ ዘይነበረ ስለዚ በዚ ኮይኑ በቲ እውን እንተኾነ ብዛዕባ እቲ ጀኖሳይድ እውን ሪል ዝኾነ ሕቶ እንታይ ኣጋጢሙ ኣበይ ኣጋጢሙ እኳ ይሕተትኒ ጅስ ታቃል ጥራያ ሸንኮለል እናበለት ትኸይድ ካልእ ኣብይ ኣሕመድ ጌታቸው ረዳ ዝመለሶ ጀኖሳይድ ጥራይ ኣይኮነን ዝብል ዎር ክራይምስ ክራይም ኣጌንስት ሂማኒቲ ዎር ክራይምስ ክራይም ኣጌንስት ሂማኒቲ ኩላቶም ዞም ገበና እዚኣቶም ብብዝሒ ንኣቢ ዘኸርሙ እዮም ስለዚ እታ ጀኖሳይድ ትብል ቃል ዝያዳ ትድገም ስለምንታይ እዩ ምስ ኤርትራ ንኤርትራ ብኣ ጥራይ ኢኻ ክትካሳት ትኽእል ምክንያቱ ናይ ወፃኢ ሓይሊ ንዑ ክፍፅም ዝኽእል እምበር እቲ ማይን መግብን መድሃኒትን ንኩሉ ዓፂኻ ገበናት ናይ ኩናት ገበናት ኣብ ልዕሊ ህዝቢ ዝበሃል ኩሉ እዚ ኣቢ ዝፍፅሞ ነይሩ ስለዚ ነቲ ነገራት ዘይጠቕስዎ ንኣቢ ብቐጥታ ስለዚ ወንጀል እዩ ካለይቲ ድማ ላቶ ብዚያ ዝብላ ስምዕዎ ህይወትና በክብር መውጣት የሚችልበት ምንም በርም መስኮትም አልነበረውም ይሄ ቸር የሆነው ትርጓሜ ነው ግን ሌላ በጣም አሰቃቂ ትርጓሜና አንድምታም ግን አለው ይሄ ነገር ለምንድን ነው ጌታቸው የዘር ፍጅቱን ያልካደው ይባል አብይ አህመድ የዘር ፍጅት ፈጽሟል ማለት ያልፈለገው ለክብረ ሰብዕናው አስቦ ሳይሆን አብይ አህመድ በሻዕቢያ ላይ ሊከፍት ለሚያስበው ውጊያ በሰበብነት በትግራይ ላይ የተፈጸመውን ወንጀል እንደ ምክንያት ሊጠቀምበት ስለሚፈልግ ነው ለምሳሌ ብልጽግና ምን ይላል የትግራይን ግዛት ይዟል ሶ we are justified ግዛታችንን ለመከላከል ይላል አልፎ ታቃላችሁ ሁለተኛ ጌታቸው ራሱ 70 በመቶ ወንጀል እኮ የተፈጸመው በሻዕቢያ ነው ይላል ያኔ አስተውሳለህ አሉ ላይ ይሄ ወንጀል አጠባ ምን ያስፈልጋል ማን ጋበዘው ያንን ሁሉ እንዲፈጽም የሚል ጥያቄ አንስተን ነበር ሶ እጅንታዩ ዝብል ዘሎ ብዚ ጌታቸው ረዳ ብዓብዩ ነቲ ጀኖሳይድ ንምክሓድ ፀገም ኣይነበሮን ኢሉ ክሕዶ ዘይደለ ወይ እውን ኣይተፈፀመን ንኸይብል ዝበለ ነቲ ህዝቢ ትግራይ ሓልዩ ወይ እውን ነቲ ገበን ጥራይ ስለ ዘበለ ዘይኮነ ኣብይ ኣሕመድ ነቲ ጀኖሳይድ ዝብል እውን ክጥቀመሉ ይሓስብ ስለ ዘሎ እዩ እዚ ኸ እንታይ እዩ ጻድቃንን ኣብይ ኣሕመድ ጻድቃንን ጌታቸው ረዳን ብተደጋጋሚ ኣብዚ ሓለፋ ዋርዕ እንታይ ክብሉ ተሰሚዖም ኣብ ትግራይ ዝተፈጸመ ግፍዒ 75 ሚእታዊት በቲ መጽናዕቲ ንሕና በዓል ንሕና ዝገበርናዮ በዓሎም ዝኸፈልዎ ማለት እዩ ዝተገበረ 75 ሚእታዊት ሰራዊት ናይ ኤርትራ ይፈጺምዎ ዝብል ንዕዑ ነዚ ኣብ ልዕሊ ትግራይ 75 ሚእታዊት ብኤርትራውያን እዩ ተፈጺሙ ንዝብል ተጠቂሙ ኣቢ ናብ ኤርትራ ንዝገብሮ ኩናት justification ክጥቀመሉ ስለ ዘሊ ዘሎ ንዑ ፕሩፍ ንኽገብር ንዑ ከራጉድ ኢሉ ከይዱ ነይሩ ስለዚ again ወላ ነቲ ጀኖሳይድ ዝበሃል እውን ንኩናትን ንቐጻሊ ኩናት ንኽጥቀም ከም ኣጀንዳ ንኽገብረሉ ኢሉ ከይዱ ነይሩ እዮም ዝብል ዘሎ ዋው እቲ ረስሓትሲ ክፋእሲ መመሊሱ እዩ ዝገርመካ መመሊሱ ዝተጠናነገ ነገር ኢና ንርኢ ዘለና በዚ ኮይኑ በቲ እቲ ኩነታት ናበይ ገፁ ይኸይድ ከም ዘሎ ኢና ንርኢ ዘለና እቲ ተንኮል ኣብ ልዕሊ ኤርትራ ድማ ኩሉ ግዜ እናበርትዐ ዝኸይድን እናተሓላለኸ ዝኸይድን ኩነታት ኢና ንርኢ ዘለና ብዝኾነ ካብኡ ነዚ ጉዳይ እዚ ንህዝቢ ትግራይ በዚያ ጥራይ ጌርና ክንውዳእ ንኽእል ማለት እዩ ክሳብ ደሴ ምስኣተና ጻድቃን መግለፂ ሂቡ ነይሩ ገና እኮ ኮምቦልቻ ኣተና አጣዬ አተና ሸዋሮቢት አተና ደብረሲና አተና ገና ደብረ ብርሃን አይ አተና ደሴ ምስተቆጣጸራሽ ትውግእ ተወዲ ኢሉስ መግለጽ ሂቡ ብጣዕሚ ዝገርም ዝሕዝን ዋ ከመይ ኸውን ኸይዱ ማለት ከንዚ ዓይነት መግለጽ ትውግስ ተወዲ እዩ ደጊም ገለገለ መዋል ጀሚሩ ማለት እዩ ጌታቸውን ምስ ቲቦር ናልጂ ምስል ከጅል ትሮንቮልድ ገብሮ ነበረ ቃለ ማሕተታት ተሪኹም ምስ ናይ ጻድቃን ዝተናበበን ምስ ኣብይ ኣሕመድ ብቐጥታ ይራኸቡ ከም ዝነበሩን ዘርእየካ ሶ ሰራዊትና ዴሊበሬትሊ ጭፍጨፍ ነይሩ ማለት ብፍላይ ከዓ ካብ ሰሜን ሸዋ
ናብ ትግራይ ክንምለስ ኣብ ዝነበርናሉ ሰዓት ሰራዊትና ልተሳፈረለን መካይን በተለይ በሊበን ከተማ በተደረገው ውጊያ የአገዛዙ ጦር ከፍተኛ ጉዳት የደረሰበት መሆኑንና ከዚሁ ውጊያ በሚደረግበት ሰዓትም በርካታ የጦሩ ኃይሎች ጠፍተው የፋኖ ኃይሎችን መቀላቀል መቻላቸውን አስታውቀዋል። እንዲሁም በስሙ ማስከዳት ዛሬ በምስራቅ እዝ በ304ኛና 602ኛ ኮር የሚገኙ ካብ ወፂና ናብ ናይ ኣምሓራ ናይ ፋኖ ምንቅስቃሳት ምስ ንርኢ ድማ ብዙሕ ምንቅስቃሳት ይረአ ከም ዘሎ እዩ ዝንገር ዘሎ ሓደ ካብቲ ዝብልዎ ዘለው ድማ ሓደ ዓብይ በዓል ስልጣን ኮማንደር ረሺድ ኢብራሂም ዝበሃል ኮሎኔል ዲ ዋላ ብሪጌደር ጀነራል ነቲ ስርዓት ገዲፉ ናብ ፋኖ ከም ዝተፀንበረን ከምኡ ድማ ሲግኒፊካንት ፋየር ፓወር እቲ ኮማንደር ንኣብነት ክሳብ 60 ዝኾኑ ወታደራት ሒዙ ከምኡን ራየት ፖሊስ and defense force and heavy weaponry ከምኡን ኣፅዋር ሒዙ including ናይ ኣንቲ ኤርክራፍት ከማን ዝኸውን ሒዙሎም ከም ዝመፀ ፀረ ደፈርቲ ዝኾነ ኣፅዋር እውን ሒዙሎም ከም ዝመፀ ስርዓት ድማ regime forces have evacuated ደብረ ኤልያስ ስለዚ ምስ ኣቢ ኣንፃር ኣቢ ዝግበር ዘሎ ቃልሲ ብወገን ፋኖ ድማ ብዝለዓለ መልክዕ ይቕፅል ከም ዘሎ ኢና ንርኢ ዘለና ኣብ ሰራዊት ናይ ኣቢ ድማ ብዙሕ ዘይምትእማን ከም ዘለዎን ብዓብዩ ሰራዊት ድማ ካብ ኣምሓራ ክወፀሉ ዝኽእል መንገዲ ብግምጣሉ ሰራዊት ናይ ሚድያ ናይ ኣቢ ድማ ኣብ ልዕሊ ፋኖ ከምኡ ድማ ኣብ ልዕሊ ሸነ ዓወታት ይጎናፀፍ ከም ዘሎ ዝገልፅ ሓበሬታ እውን ይዝርጋሕ ኣሎ ንሱ ማለት እዩ ስለዚ እቲ ኩነታት ተገራጫዊ ሓበሬታን ዜናን ዝወፀሉ ዘሎ ግዜ ኢና ዘለና ካምፔይን ናይ ባሕሪ ኣብ ደገ ባሕሪ ዝብል ኣጀንዳ ብዝለዓለ ደረጃ ዝደፍኡሉ ኣብ ዘለዎ ዘለና ግዜ እውን ኢና ዘለና ሓንቲ ፅብቕቲ ቪድዮ ለንቀነት ወፀት እስከስምዕዋ 6 ሚሊዮን ህዝቢ ብዘይ ኣፍ ደገ ባሕሪ ክተርፍ ፍትሓዊ ይኮነን ብምባል ዝጀመሮ መኸወሊ ውሽጣዊ ሽግሩን ናይ ኮንዶኾን መደባቱን በብግዚኡ ቃላትን ሓረጋትን እናቀያየረ እንተተኻኢሉ ብሰላም እንተዘይኮይኑ ብሓይሊ ዓሰብ ናይ ምጉባጥ ባህጉ ዕላዊ ገይርዎ ኣሎ እምበርከ ብሕጋውን ኣህጉራውን ሕጋጋትን ከምኡውን ብድልየትን ስምምዕን ዝምልከተን ጎረባብቲ ኢትዮጵያ ኣፍ ደገ ባሕሪ ከይትጥቀም ዝኸልከለታ ሃገር ኣላ ድያ ሃገሩ ንዝተጠጀአ ጥሙሓ ክትብል ብገዛእ ፍቓዳ ወደባት ኤርትራ ዓሰብን ባፅዕን ክሳብ እትሕሰመን ብኸመይ ትግልገለለን ከም ዝነበረት ይጠፍኦ እዩ ኣይንብልን ብዝኾነ ብዛዕባ ካብ እውጅ ወራር እውጅ ኩናት ኣብ ልዕሊ ሓንቲ ልዑላዊት ሃገር ፈሊኻ ዘይረአ ሕልሚ ዋንነት ኣፍ ደገ ባሕሪ ንምትግባር ዝድስቕ ዘሎ ከበሮ ኩናት ግብረ መልሲ ህዝቢ ኢትዮጵያ ውዒሉ ዘይሓድር ከም ነፋሒቶ ዝቀያየር መግለፂታት ሰበስልጣን ብልፅግና ፋይዳ ኣልቦ ስልበጣን ጥርዓንን ናብ ኣህጉራዊ ማሕበረሰብ ወዘተ ብዛዕባ እዚ ብዙሕ ክበሃል ምተኻእለ እንተኾነ ከይተተንከፈ ክሕለፍ ስለ ዘይግባእ ዳ እምበር ብታሪኽን ብጭቡጥ መርትዖታትን ብሰነዳት ኣህጉራዊ ሕግታትን ውዕላትን ብስነ መጎታዊ ሓቅታት ዝተደገፈ ኢትዮጵያ ኣብ ታሪኻ ኣፍ ደገ ባሕሪ ወኒና ከም ዘይትፈልጥ ሰበስልጣን ብልፅግና ዘቕርቦ ዘለዎ ምጉት ብኩሉ መዕቀኒታት ብመንፅር ናይ ሃገራት ልኡላዊ ዶባት መሬት ይኹን ባሕርን ሰማይን ዝምልከት ኣህጉራዊ ሕግታት ውዕላት ስምምዓት ተቐባልነት ዘይብሉ ንፁግ ምዃኑ ንምግላፅ ርእሱ ዝኸኣለ ሰሚናር ዘድልዮ ሰፊሕ ኣርእስቲ እዩ ርእሱ ትሪዋ ዘለኹም ወይዘሮ ሶፊያ ወይዘሮ ወይኒ ገረስ ገሄር ቻርጅ ዲ ኣፌር ናይ ኤርትራ ኣብ ስዑድያ እያ ንፁር ዝኾነ ከምዚ ዓይነት መግለፂ ኣብዚ እዋን እዚ እውን ኣገዳሲ እዩ ምክንያቱ ብፅሑፋት ብብዝሒ ብመንገዲ ሚኒስትሪ ሓበሬታ ሃገረ ኤርትራ ይወፅእ ኣሎ እዩ ብቪድዮ መልክዕ ከምዚ ዓይነት ንፁርነት ዘለዎ ንፀላኢ ጥራይ ዘይኮነ ወይ ንኢትዮጵያ ወይ ንኣብን መሻርክቱን ጥራይ ዘይኮነ ንህዝቢ ኤርትራ እውን ንፁርነት ብዘለዎ ብተደጋጋሚ ምግላፅ ከምዚ ኣገዳሲ እዩ ስለዚ ኣገናዕ ክብላ ይደሊ ምክንያቱ ናይ ብሓቂ ኣድላይ ዝኾነ መደረ እዩ እዛ ቪድዮ እውን ኣብ ብዙሕ ሼር ክትበሃል ሪአያ ኣለኹ ናይ ብሓቂ ዝግባኣ እያ ነይራ ከም ንሪኦ ዘለና ንኢትዮጵያ ልክዕ ብተደጋጋሚ ኤርትራ ከም ዝኸልአት ገይሮም እዮም ዝዛረቡ ዘለው ምናልባት ኤርትራ ንዝግብኦም ኣካላት ነጊራ ኣላ ግን ነቲ ፓብሊክ ኦፒኒየን ግን ከምቲ ዝድለ ኤርትራ ዝኸልከልናየ የብልናን ዝብል ንሕና ዋላ እኮ በቶም ኣክቲቪስትስ ብዙሕ ንፅሓፍ ተኾነ ኣብ ነፍሶ ከም ዝፅሕፋ ንኸም እየ ዝብል ካልኦት እውን ከምኡ ይብሉ እዮም ግን ብመንግስቲ ብኦፊሻልስ ደረጃ ከምዚ ዓይነት ንፁር ዘረባ ድማ ነቲ ናቶም ሓሶት
ንምቅላዕ ዓብ ግደን ዓብ ኣስተዋጽኦን እዩ ዘለዎ ካልእ ምናልባት እቲ ሕማቕ ኣብ ልዕለና ዝሓስቦ ኩሉ ግዜ በዓላቶም እንዲኦም ዝፍጽምዎ ንኣብነት እዚ እውን ሓድሽ ፀብፃብ ወፂኡ ዘሎ ኣብ ክልል ኣምሓራ ብዙሕ ግፍዒ ይፍጸም ከም ዘሎ ብዙሕ ዓመፅ ኣብ ልዕሊ ደቂ ኣንስትዮ ይፍጸም ከም ዘሎ ክሳብ 100,000 ክሌም ኦቨር 100,000 ዊመን ክሳብ ደቂ ኣንስትዮን ትሕቲ ዕድመ ሰባትን ተዓሚፀን ከም ዘለዋ ብመን ብሰራዊት ናይ ብልፅግና ማለት እዩ ገቨርንመንት ፎርስ ናይ ኣብ ክልል ኣምሓራ ዘለው ሰራዊት ናይ ኣቢ ዝፍጸም ዘሎ ታክቲክ ድማ ኢንክሉድስ ማስ ኪሊንግ ዝኻ ስርቂ ናይ ጀምላዊ ቅትለት የጋጥም ኣሎ ከም ድማ ዓመፅ ዘይመለይልካ ስነ ኣእምሮን ኣተሓሳስባ ናይ ህዝቢ ንምድኻም እዚ እንታይ ዘርእየካ በዓላቶም ዝፍጽምዎ ነገር ያባና ከልግብዎ ዝፍትኑ ዘሎ ኣብ ትግራይ ያጋጥሙ እንድሕር ኢልካ እንደገና ድማ ኣብ ክልል ኣምሓራ የጋጥም ተሎ ኣብ ክልል ኦሮሚያ የጋጥም ኣሎ እንድሕር ኢልካ በዓልካ ኢኻ ትገብሮ ዘለካ and this is a clear evidence ሓደ ዝገብር ኩሉ ግዜ ዝደጋግም ነገራት ዝደጋገም ነገራት ድማ ትዝብልዎ እንተስ ትዝብልዎ ድዩ ዝተጋነነ ወይስ እቲ ተግባሮም ይስተጋነነ በዓላቶም እዮም ፕሩፍ ክገብርዋ ዝግባእ ስለዚ ኣብ ክልል ኣምሓራ እውን ዘጋጥም ዘሎ ኩነታት ንሰምዕ ኣለና ስለዚ እዚ እውን ከም ኣገዳሲ ጭብጢ ክረአ ዘለዎ እዩ ንሕና ድማ ከከም ኩነታቱ እናገለፅና ሓንቲ ኣብዚ ለንቀነ ኣብ ሚድያ ናይ ኢትዮጵያ ንሪኣ ዘለኹ እያ እዚ ትሪእዎ ዘለኹም ወዲ ኣብዚ ሚድያ ፌመስ እንዲ ኮይኑ ዘሎ ሕጂ ድማ ዜሮ ስሒቦም ኣበይትዮም ኣሎ ኣብዚ ጉዳይ ናይ ሰራዊት ናይ ኢትዮጵያ ምስኦም ክዘራረብ ወፂኡ ኣሎ ብርግፅ ሰራዊት እዚ ብዙሓት ህዝቢ ብሕማቕ ዝጥመት ህዝቢ እዩ ብሕማቕ ዝጥመት ሰራዊት እዩ ትግራዋይ ትወዲ ኣብ ልዕሊ ህዝቢ ትግራይ ዝገበሮ ዝበሃል ዘሎ ድማ ትፈልጥዎ ኢኹም ሕጂ ድማ ሰራዊት ናይ ብልፅግና ኣብ ልዕሊ ኣምሓራ ዝገብሮ ዘሎ ስለዚ ሰብ እዚ ኣገይን ዝኾነ ሰብ ኣብ ኢትዮጵያ ፖለቲካ ናቶም ሕውስውስ ዝበለ ስለ ዝኾነ ድሮ ናብ ፖለቲካዊ ታኼላ ይእትውዎ ኣለዉ ነዚ ሰብ ዝብል ሰሚዐ ኣለኹ ኢሪዝ ኣብቱ ሂም ናቱ ኩነታት እዩ ንዓይ ዝምልከት እውን ኣይኮነን ግን እታ ኣብ ሚድያ ስለ ዝረኣናያ ኢሪዝ ኦልሶ ወርስ ሜንሽኒንግ ኣብዚ እቲ ኩነታት ማለት እዩ ንፖለቲካዊ ኣጀንዳ ኣቢ ማንም ፍጥረት ኣብቲ ዓዲ ዘሎ ንፖለቲካ ከምቲ ንጌታቸው ጎል እትይዎ ዝፃወተሉ ዘሎ ነዚ ድማ ሕጂ ወሲዱ ነቶም ንህዝቢ ቀቲልና ዝበሃል ዘሎ ሰራዊት ንሳቶም ኢንተርቴይን ከም ዝገብር ይገብረሎ ይቕፅል ድማ እቲ ድራማ ማለት እዩ ካብኡ ቀፂልና ሓንቲ ክበኩም ደልየ ዘለኹ ሓንቲ ዘረባ እስከዚያ እስከ ንስማዕያ ከተሓዛ ስለ ዘለኹ እየ We should never underestimate our strength. Never. We should never underestimate our strength. ሓደ ጊዜ ማዕበል ክብርትዕ ከሎ ውሕጅ ክሓንን ከሎ እገዛ ክውስኽ ከሎ ናይ ሚድያ ካምፔይን ክሕይል ከሎ ፀርፊ ክበዝሕ ከሎ sometimes we doubt ourselves ማለት ሲዋ መርዶ ክንወፅና እምበርዶ ቁንዓት ኢና ዘለና ንጋገ ኣኸይንህሉ can't we ገለመለ ትበሃል እሞ መፀና እንዲ ሓቀይ do we feel sometimes like that ولا يسمعكم نسخم نعي ترى تسمعنا دلا that is the time to realize that we are strong that we should never underestimate our strength تحايل دما فعنت بايز باز نبريو nuclear bomb قال مليلو زرب نيرو ولا كاب افنا توصينا كمان لهم قال خايب لنا نفرمش اوكي እቲ ሓይልናትና ግን እቲ ሃገራውነትና እቲ መንነትና እቲ ሃገርና ክንሰርሕ ምድላይና እቲ ምፅማምና እቲ ጥምረትና እቲ ድልየትና እቲ ጥሪናዮ ዘለና ዓቕሚ እቲ ናይ ህዝብና ውዳቤ ናይ ህዝብና መንፈስ which we should never underestimate ብፍላይ ከዓ ኩነታት ዓወት ክመፅእ ከሎ ማለት ፀገም ክመፀና ከሎ that's the time to realize and dig ናይ ባሕቂ ፅቡቅ ዝኾነ ዘረባ በቲ ኤርትራውነት መንፈስ ናይ ኤርትራውያን ሓፍ ዘብል ስለ ዝኾነ ወላ ሓንቲ ክውስኸሉ ይክእልኒ ብነብዚያ ክንሰግር ክሳብ ክንዲዚ ኢኹም ተፍቅርዎ እቲ ኤርትራዊ ሓንቲ ጥይት ዘይተኮስኩ ሰብኣይ ክሳብ ክንዲዚ ፍቅሪስ ንዓይ ብጣዕሚ ሃስየኒ ኮይኑ እንታይ ስለ ዝገበርኩ ኣነ ክንዲዚ ፍቅሪ كندزي belongingness درجة قدمي مانم إرتراو مماتو أنا كموت هذا بفتهم كتصور خالك برافو أوكي هندبت يخوينن استسمعنا هذا نظرات كم زي تتصبوا
ንኣብነት ነዛ ኢንጂነር ፍጹም ዝተሰማዓቶ ስምዒት ላቅፁ ኮይኑ ዝስምዖም ኣለዉ ግርቢ ዝብለኒ and I'm really happy ከምዚ ዓይነት ስምዒት ንኽስምዖ ዝገበሩ ሰናይ ነገር ድማ እዩ ማለት ኣብ ሂወት እንታይ ርዩ ብኸመይ ሓሊፉ ሰብ ዝፈልጦ ሰብ የለን ንሱ ጥራይ ይፈልጣ እዚ ንሰብ ክሳዕ ክንዲ ምኽባር ድማ ክቡር የኽብረካ መጠን ነፍሱ ዝበሃል ንስ እዩ ካልኦት እውን ነታ ካምፔይን ድሕሪ ኢንጂነር ፍጹም ናብ ኣብራር ዑስማን ክትሰግር እዮም ዝብሉ ንምነ ንኤርትራዊ መንፈስን ንኤርትራውነትን ልዕሊ ማንም ዝደረፈሉን ዝዘየመሉን ንኤርትራውያን ድማ ፅቡቕ ንኽስምዓና ዝገበረ ሰብ ተሎ ኣብራር ዑስማን እዩ ምናልባት ነዛ ዓዲ እዚኣ ቅድሚ ካብዛ ዓለም ኣይሆብ ነዊሕ ዕድመ ክቕመጥ እየ ዝደሊ ግን ንኤርትራ ክርያ ኣነ ኣብ ኤርትራ ክኣቱ ድማ ትምኒተ እዩ ናይ ብሓቂ ባህግለኒ ትብል ደርፊ ስለ ዘላቶ ከምታ ባህጉ ነታ ኤርትራ ንሱ ዝበጋ ደረጃ ክትበፅሕ ቀልጢፋ ክትበፅሕ ንምነ ምክንያቱ ያ ኤርትራውያን ኩሎም ናብ ዓዶምን ምስ ህዝቦምን ክወሃሃዱ ኩሉ ኤርትራዊ ንዓዱ ኸይዱ ንዓዱ ከልምዕ ንዓዱ ክጠቅም ኢና ንምህለል ኣነ ኮሚቴ ምኒተይ ካልኦት ድማ ከማይ ክትኮኑ ተስፋ ገብር ፖለቲካዊ ፍልልይ ንኤርትራውያን ክፈልየና ይግባአን ዓድና ሓንቲ ዓዲ እያ ዘላትና ናብኣ ድማ ክንሰማምዕ ኣለና ይብል ናይ ሎማ ርሰብ ዝኹድየ ላይ ግበሩ ሸር ግበሩ ሪኢቶኹምን ሓሳብኩም ግለፁ ሰፖርት ግበሩ ነዚኣ ፅዕምቲ ደርፊ ክገትፈኩም